ክዳነይ ባኑ፣ ስካርባይ ከዮ ክዳነይ ባኑ፣ ዓድኻ ዶ ትምኖ? ኣስካርባይ ጎማ ክዳነይ ካኪ፣ ኣስካርባይ ጎማ ክዳነይ ካኪ፣ ዓደይ ክዋጋኣልኪ። ጭራ ነብሪ ናብቲ ጭራ ነብሪ፣ ንኸይተዛረቦ ኩሉ ነብሪ። ጭራ ኣንበሳ፣ ጭራ ኣንበሳ፣ ሃብታም ተዛረባ ኩላ ንሳ። ዓለም ኣይትሕልፋ ቁልቁል ኣፋ፣ ንእሰሎ ከም ሸዊት ሃርፋ። ስካርባይ ጎማ ክዳነይ ካኪ፣ ስካርባይ ጎማ ክዳነይ ካኪ፣ ዓደይ ክዋጋኣልኪ። ሕጂ ድማ ሓይለ ክፍላይ ኣሎ፣ ጎተና። The roles of social media in promoting change and democratic transition in Eritrea ብዝብል ዘዳለዎ መደረ ትገልጸልና። Well, ያ፣ ከምቲ ዝበሎ ጴጥሮስ፣ ሃይለ ክፍላይ ይበሃል። ኩልኻትኩም መብዛሕትኹም ምናልባት ኣብ ፓልቶክ ጥራይ ዘይኮነ፣ ኣብ ፌስቡክ፣ ኣብ ዩቱብ፣ ኣብ ገለ ብሽም ጥራይ ንትፈልጡኒ ኸዓ ጎተና እበሃል ማለት እዩ። እዛ ርእሲ ኸዓ ሽው ተብል። ኣፍሮ እየ ነይረ ስጋዕ ትማሊ። Well፣ እቲ ኣርእስቲ እንታይ ኢለ ከም ዝዛረብ ከማን ሕጂሲ፣ ቁሩብ ኣብ ክልተ ሓያላት ተቐርቂረ፣ ጥራይ በዘን ሰድያታት ዘይኮነ፣ ዋላ ፍልጠቶም እውን ከምኡ ቀርቂሩኒ ኣሎ። ብዝኾነ፣ ኩሉ እቲ ክበሃል ዝግብኦ ክብልዎ ጸኒሖም፣ ኣብኡ ኣመልኪተ እየ ክዛረብ ማለት እዩ። ቅድሚ ናብኡ ምእታወይ ግን፣ ከምቲ ዝበልኩኹም፣ ምናልባት ኣባል ዋን ኔሽን እየ ማለት እዩ። ግን ኣብ ልዕሊኡ፣ ሕጂ ዝነጥፈሉ ዘለኹ እቲ ናይ ሕድሪ ጀጋኑና ዝበሃል ፓልቶክ መራኸቢታት ማለት እዩ። ካብኡ ተወኪለ እየ መፅየ። ስለዚ ነቲ ብዙሕ ግዜ እቲ ሕብረተሰብና ሕጂ እኳ እቲ ኣመለኻኽትኡ እንዳሓሸ ይመፅእ ኣሎ እምበር፣ ፓልቶክ ምናልባት ናይ መተኣኻኸቢ፣ ናይዞም ስራሕ ዝሰኣኑ ገለ ጌርካ ዝሕሰበሉ ግዜ ብዙሕ ነይሩ እዩ። ሕጂ ግን ኣብቲ ሕብረተሰብ ዘለዎ ጽልዋን ዘምጽኦ ዘሎ ለውጥን ተመዚኑስ፣ ኣብ ከምዚ ዝዓይነቱ ሲምፖዝየም ብኽብሪ ክንዕደም ምኽኣልና፣ ብሽመይን ብሽም ንዓኣቶም ወኪለ ኣብዚ ክሳተፍ ዝወከሉኒ ሰባት ወይ ከዓ እቲ ምምሕዳር ናይ ሕድሪ ጀጋኑ፣ ክብ ዝበለ ምስጋና ንኣዳለውቲ ናይዚ ሲምፖዝየም ብሓፈሻ፣ ብፍላይ ከዓ ንኣምባሳደር ዓንደብርሃን ከመስግን እደሊ። እቲ ተዋሂቡኒ ዘሎ ኣርእስቲ፣ Change and Democratic Transition in Eritrea ወይ ከዓ ለውጥን ዲሞክራሲያዊ ስግግርን ኣብ ኤርትራ ዝብል እዩ ማለት እዩ። እሞ ከዓ ተራ ማሕበራዊ ሚድያ ናብዚ ዝግበር ለውጢ ይኹን ዲሞክራሲያዊ ስግግር ተራ ማሕበራዊ ሚድያ እንታይ ክኸውን ኣለዎ ኣብ ዝብል እየ ማለት እዩ ክዛረብ። ብርግጽ ከም ዝኾነ ይኹን ሰብ መጠን ምናልባት ካብ ናይ ካልኦት ኤክስፐርቲዝ ዳ ከይኣቱ እምበር፣ ንወዲ ሰብ ኩሉ ግዜ እቲ ኣንሊሚትድ ዝኾነ ኒድስ ወይ ከዓ ድሩትነት ዘይብሉ ድሌታት እዩ ዘለዎ። እዚ ኣብ ምዕዳግ፣ ኣብ ምሻጥ፣ ኣብቲ ናይ ቤዚክ ኮንሳምፕሽን ጥራይ ዘይኮነ፣ ዋላ ኣብቲ ብሓፈሻ ለውጢ ክርኢ ይደሊ ወዲ ሰብ። ስለዚ ንሕና ኤርትራውያን ከም ሰባት መጠን ለውጢ የድልየና እዩ። የድልየና ኢልና ጥራይ ዘይኮንና ከዓ ንለውጢ ካብቲ ዝግባኣና ዋጋ ንላዕሊ ከፊልና ኢና ስጋዕ ሕጂ። ኩሎም እቶም ዝሓለፉ ለውጥታት፣ ብርግጽ ለውጥታት እንዳጸበና እኮ ንጸንሕ ነበርና እንተኾና፣ ግን ብናህና ወናንነት ዝመጹ ለውጥታት ኣይነበሩን። ንኣብነት መግዛእቲ ጥልያን ክወጽእ ከሎ፣ ብመንግስቲ እንግሊዝ ክትካእ ከሎ፣ ናህና ወናንነት ኣይነበሮን። ኣንጻር ድሌት ህዝቢ ኤርትራ ዝተገብረ እዩ። ስለዚ ኣብኡ ዋላ ሓንቲ ተራ ኣይነበረናን። ኢንፋክት ኣንጻሩ ንቃለስ ነርና። ናህና ዝኾነ ቁሱን ህይወት ሃገር እንውንነሉ፣ ከምተን ካልኦት ናይ ኣፍሪቃ ሃገራት ከም ሃገርን ከም ህዝብን ክብርና ዝሕለወሉ ኩነታት ክነጣጥሕ ንቃለስ ነርና። እዚ ግን ኣንጻር ድሌትና ዝተገብረ ውሳኔ፣ እቲ ለውጢ ንዓና ብድሌትና ኣብ ግምት ዘየእተወ ለውጢ ነይሩ ማለት እዩ። ካብኡ ሓሊፉ እንግሊዝ 10 ዓመታት ጸኒሑ ኢትዮጵያ ብፌደሬሽን ክቆጻጸረና ከሎ እሱ ንርእሱ ድሌት ህዝቢ ኤርትራ ስለ ዝነበረ ኣይኮነን። እዚ እቲ ማሕበረሰባዊ ናይ ዓለም ኣብ ልዕሌና ዘንበሮ ተጽዕኖን እሱ ዝፈጠሮን እዩ። ኣብ 60ታት ፌደሬሽን ፈሪሱ፣ ንሕና ነጻነት እናተጸበና ከለና፣ ኣብ ኣዝዩ ዓብላሊ መግዛእቲ ክንኣቱ ከለና እውን ድሌትና ኣይነበረን። ነዞም ዝተፈላለዩ መድረኻት ግን ህዝቢ ኤርትራ ንዕኡ ዝምጥን ብኡ ዝተኸሸነ ለውጢ ንምምጻእ ግን ኩሉ ግዜ ኣብ ጻዕሪ ነይሩ። ስለዚ ምናልባት እቶም ኣቦታትና ካብ በዓል ሸኽ ዓብደልቃድር ከቢረ፣ ኣቦና ሸኽ ኢብራሂም ሱልጣን፣ ኣቦና ወልደኣብ ወልደማርያም፣ ካልኦት ካልኦት እንድሕር ክንጠቅስ ኮይና ናይዚ እምቢተኝነት ውጽኢት እዩ። ለውጢ፣ ኤርትራዊ ለውጢ ኢና ንሕና ንደሊ። ንዓና ንድልየትና ዝቕይድ ወይ ከዓ ብኣና ዝእዘዝ ለውጢ እምበር ማንም ኣብ ልዕሌና ዝጽዕኖ ለውጢ ኣይኮናን ንደሊ ዝብል ነይሩ ማለት እዩ። ኣብ ዳሕራይ እውን ማሕበር ሸውዓተ ሓራካ ተባሂሉ ዝፍለጥ እሱ እውን ንሙሉእ ህዝቢ ዘሳተፈ ብርግጽ ኤርትራዊ ሃገራዊ ለውጢ ዘረጋግጽ ለውጢ ንምምጻእ ዝተገብረ ጻዕሪ ነይሩ ማለት እዩ። እዚ ዘይኮነ ብዝተረፈ፣ ያው ኩሉ ኣንጻር ድሌትና ምስ ከደ ኸዓ 30 ዓመት ጥራይ ሰላማዊ ዘይኮነስ ዕጥቃውን ኩሉ ደምን ህይወትን ኣካልን ዝሓትት ኣቢልና ንመጀመርያ ግዜ ኤርትራዊ ባዕሉ ሰሪሑ ዘምጽኦ ናቱ ለውጢ ክነረጋግጽ ክኢልና ኣብ 91 ማለት እዩ። እዚ ናይ 91 ብርግጽ ብኤርትራዊ ጻዕሪ፣ ብኤርትራዊ ተጋድሎ፣ ብኤርትራዊ ሙሉእ ድሌት ህዝቢ ኤርትራ ብሓፈሻ ዝተሳተፎ፣ ዋላ ኣብቲ ናይ ጀብሃ ንበል፣ ዋላ ናይ ሻዕብያ ንበል፣ ኩሉ ኤርትራዊ ንዕኡ ዝመስል፣ ንዕኡ ዝሰማማዕ ለውጢ ንምርካብ ዝገበሮ ጻዕሪ ራእይታቱ እውን ንጹር እዩ ነይሩ። ብርግጽ ነጻነትን ሓርነትን ኣብ ኤርትራ ንምንጋስ እዩ ነይሩ ብሓጺሩ። እዚ ልክዕ ከምዚ ካብ መኣዲ ኣልዒልካ ሓንቲ ኩላሶ ናብ ኣፍካ ክተብጽሓ ትደሊ ከለኻ፣ ኩልሳ እንዳልካ ከለኻ ክትወድቀካ ከላ፣ ልክዕ ከምኡ ኢና ተኾሊፍና። ተኾሊፍና ማለት እዩ። ብርግጽ እዚ ሕጂ ዘለናዮ ኸዓ ካብቶም መግዛእቲ ምኽኑ እዩ። መግዛእቲ እዚ ዝኾነ ነገር እንተገበረካ ናትካ ኣይኮነን። ናትካ ኣይኮነን። ስለዚ ካብኡ ጽቡቕ ነገር ከማን ኣይትጽበን ኢኻ። እዚ ናይ ሕጂ ስርዓት ምናልባት ብመንጽር ታሽሙ ክንሪኦ ከለና እቶም ገዛእትና ዘይገበርዎ ዝገብር ዘሎ ስርዓት እዩ። ዕላማና ዕላምኡ ገይሩ፣ ራእይና ራእዩ ገይሩ፣ ምሳና ተቓሊሱ፣ ዓዲ እቲ ዓዲ ኣትዩ፣ እሞ ኸዓ እቲ ዝለዓለ ሓደ ሃገርን ህዝብን ክህቦ ዝግብኦ ክብሪ፣ ዝለዓለ ክብሪ ዝሃቦ መራሒ ብኸምዚ መልክዕ ክጠልመና ኢሉ ንሕና ኤርትራውያን ዋላ እቶም ካልኦት ብርሑቕ ነቲ ቃልስና ዝከታተልዎ ዘይተጸበይዎ ሓደጋ እዩ ወሪድና። ስለዚ ለውጢ ንኤርትራውያን ኣድላዪ ጥራይ ዘይኮነሲ፣ ኢንፋክት ግዜኡ ዝሓለፎ እውን ቀደም ክኸውን ዝነበሮ ግዜኡ ዝሓለፎ እዩ። ስለዚ ንለውጢ ናይ ግድን ክንሰርሕ ይግብኣና፣ ንሰርሕ ከኣ ኣለና። እቲ ጸገም ግን እንታይ ዓይነት ለውጢ ክነምጽእ ኢና ነብል ዘለና፣ ንሰርሕ ዘለና? እንታይ ዓይነት ለውጢ ኢና ንጽበ? ብርግጽ፣ ለውጢ ኢሳያስ ነይሩ ብህዝቅያስ እንድሕር ተተኪኡ ለውጢ ኣይኮነን። ለውጢ ዝበሃል ኣብ ፖለቲካዊ ምምሕደራ፣ ኣብ ህዝባዊ ሓርነት፣ ኣብ ኮታ ኣብቲ መጻኢ ዕድላትና ከም ህዝብን ከም ሃገርን መጠን ንዓና ዋላ እኳ ኣብተን ላዕለዎት ዝማዕበላ ሃገራት እንተዘይበጻሕና፣ ኣትሊስት ብውሕዱ ምስተን ጎረባብትና ከማን ከወዳድረና ዝኽእል ለውጢ ክንረክብ ዘይምኽኣልና እንታይ እዩ ጸገም? ንቃለስ ኣለና። ከምቲ ኩሎም ኣሕዋት ክገልጽዎ ዘርፈዱ፣ እቲ ቃልሲ ኣይተረፈን፣ ንቃለሶ ኣለና። ግን እቲ ድሌትና ኣይረኸብናን። ካብ 81 ጀሚሩ፣ ብርግጽ ሓርነቱ ንምርግጋጽ ህዝቢ ኤርትራ ዘይተሓለለ ቃልሲ ከካይድ ጸኒሑ። ስለዚ ንምንታይ እዩ ኣብ ከምዚ ዓይነት ሓደጋ ክንወድቕ ክኢልና? ንምንታይ እዩ ገለ ውሑዳት ሰባት ብኣጻብዕ ዝቑጸሩ ነዚ ብሚልዮናት ዝቑጸር ህዝቢ ናይ ሓንቲ ሃገር ከም ኣርዑት ተጻዒኖሞ ከም መንደዓት ከቢዶሞ ዝነብሩ ዘለዉ? ኣብዚ ጉዳይ እዚ ምናልባት፣ ኣነ ነቶም መለኽቲ ወይ ከዓ ነቶም ኣብ ከምዚ ደረጃ ኩሉ ዓይነት ክብርታትና ግሂሶም፣ ትሕቲ ሰብን ትሕቲ እንስሳን ኣብ ዝኾነ ደረጃ ኣብፂሖምና ዘለዉ ንዕኦም ካብ ምኽሳስ ንላዕሊ ምናልባት ነቶም ንቃለስ ዘለና ምኽሳስ ክቐልል እዩ። ሚልዮናት ይበዝሑ ካብ ሓደ ወይ ካብ ውሑዳት። ንውሑዳት ክነሕምቕ ዘይምኽኣልና ብርግጽ ኣብ ውሽጥና ገለ ጸገም ስለ ዘሎ እዩ። እዚ ሃጓፍ እዚ ኸዓ ክዕሪ እንተ ደኣ ኮይኑ ኸዓ ብርግጽ፣ እንታይ ኢና ኣበይ ዘሎ እቲ ድኽመትና ክንፈልጥ ክንክእል ኣለና ማለት እዩ። ኣነ ብወገነይ ነዚ ብዝምልከት ሓደ ምናልባት ንጹር ራእይ ዘለዎ ሓደ ብፍልጠትን ብዓቕምን ዝተዋደደ ሓደ መሪሕነት ክንገብር ዘይምኽኣልና እቲ ዓቢ ጸገምና ኮይኑ ይስምዓኒ ኣሎ። ምክንያቱ ሓደ ሃገራዊ ለውጢ እንድሕር ክነምጽእ ኮይና ማሕበራዊ ጎስጓስ፣ ማሕበራዊ ምልዕዓል ክንገብር ናይ ግድን ኢንስፓየር ክንገብሮ ኣለና ነቲ ህዝቢ። ነዚ ክንገብር ኣይከኣልናን። ስለዚ ኣብዚ ምናልባት ሰለስተ ነገራት ኢና። እዚ ለውጢ እዚ ብኸመይ ዝጓተት ዘሎ? እንታይ እቲ ጸገማት ድሕር ክንብል ኮይና፣ እታ ቀዳመይቲ ጸገም ምናልባት ኮይና ኣይስምዓኒ፣ ካብዚ ለውጢ እዚ ተረባሕቲ ዝኾኑ ሰባት ኣለዉ። ነዚኦም ምናልባት ክልተ ተኣሽሙ ክንከውን ንኽእል ኢና። ሓደ ክውሰድ ከኣል ኣብ ዓዲ ገለ ንእሽተይ ህድሞ ድያ ዋላ መረባዕ ድያ ምህላው ካልእ ተኣሽሙ ረብሓ ክኸውን ይኽእል እዩ። እዚ ረብሓ እዚ ክንመልሶ ንኽእል ነገር እዩ። ናህና ቃልሲ ተስፋ ትስፉው ምስ ዝኸውን፣ እቲ ስርዓት እቲ ምውዳቑ ዘየጠራጥርን ዘይተርፍን ምዃኑ ምስ ዝፈልጡ፣ እዞም ሰባት እዚኣቶም ነዚ ናይ ሎሚ ረብሕኦም ጽባሕ እውን ምእንቲ ክህልወሎም ኣብ ጎንና ክስለፉ ምሳና ክኾኑ ክነብሎም ንኽእል ኢና። ማለትሲ ክንከስቦም ንኽእል ኢና። እቶም ሓደ ግን ምናልባት እዚ ስርዓት እዚ እንተ ደኣ ከይዱ ጨርሹ ኣብቲ ዝመጽእ ረብሕኦም ዘይሕልዎ ስለ ዝኾኑ፣ ምናልባት እዚኣቶም ኣካል ናይቲ ለውጢ ክኾኑ እውን ክንጽበዮም ኣይንኽእልን ኢና። ካልኦት እዚ ለውጢ እዚ ኣብ ምምጽኡ ኣባና እምነት ዘይብሎም ኣለዉ። ዝፈርሑ፣ ምትእምማን ዝጎድሎም ወይ ከዓ ኮንፊደንስ ዘይስምዖም ኣለዉ። እዚ ከዓ ካብቲ ንሕና ንርእዮ ጉድለታት እዩ። ኣብቲ ቃልስና እንርእዮ ዘለና ጉድለታት እዩ። ነዚ ከዓ ክነዕርዮ ክንፍትን ኣለና። ንኣብነት ሃገር ብዓባያ እንዳጠፍአት ከላ በውራጃ፣ ብብሄር፣ ብገለ እንድሕር ክንዛረብ ኮይና፣ ብርግጽ ኣበይ ዘሎ ብሄር እዩ? ኤርትራ እንድሕር ድየላ ኣበይ ኣሎ እቲ ብሄር? ኤርትራ እንድሕር ድየላ ኣበይ ኣሎ እቲ ውራጃ? ኤርትራ እንድሕር ድየላ ኣበይ ኣሎ እቲ ሃይማኖት? ኩሉ ገሃስ ንሪኦ ኣለና። ብሄራት ይገሃስ ኣሎ፣ ኣውራጃታት ይገሃስ ኣሎ፣ ሃይማኖታት ይገሃስ ኣሎ። ኣቦታትና ደይኮኑ ናብ ቤት ማእሰርቲ ዝበልዩ ዘለዉ። ኩሉ ትካላት ናይ ጥዕናታትና ዶ ይኮነን ከም ስርዓት ዝዕጾ ዘሎ እንዳረኣና እንዳሰማዕና? እዚ እንታይ እዩ? ብዓብዩ እቲ ሃገር ኣብ ሓደጋ ስለ ዘላ እዩ። ንሕና እቲ ቀዳምነታትና ክነለሊ ዘይምኽኣልና ንርእሱ ንብዙሓት ምናልባት ካብቲ ዘይትፈልጦ መልኣኽ ትፈልጦ ሸይጣን ብሓይሽ ዝብልሉ ሰዓት ኣሎ። ትማሊ ኢትዮጵያውያን ንመለስ ከም መልኣከ ሞት ዝጸልእዎ ነይሮም። ሎሚ ካብኡ ዝኸፍእ ኩነታት ምስ መጸ ግን መለስ እባ ዝሕሸሉ እዋን ነይሩ ዝብልሉ ሰዓት መጺኡ። ባዕላቶም እቶም ኣዝዮም ሕሱማት ጸላእቱ ኢና ዝብሉ ዝነበሩ ሎሚ ግን ዋ ሽዑ ደኣ ጥዑም እንድዩ ነይሩ ዝብልሉ ሰዓት መጺኡ። ህዝቢ ኤርትራ ዋ ኢሳያስ ከም ዝኸፍኦ ኩሉ ይፈልጥ እዩ። ግን ካብዚ ንሕና ንገብሮ ዘለና ኣብ ኩሉ ነው፣ ኣብዚ ናይ መራኸቢታት ናይ ማሕበራዊ ሚድያ ንገብሮ ዘለና ጉድለታት ወይ ሎሚ ከምዚ ዝገብሮ ጽባሕ ዓዲ ምስ ኣተወ እንታይ ክኾን እዩ? ከምኡ ብኸምኡ ደኣ እሞ ዝድለስ ከምኡ እዩ። ስለዚ ኣብዚ እውን እቲ ሕብረተሰብ ዝደሊ እንታይ እዩ? ጥራይ ምቅላስ ኣይኮነን። ነቲ ትገብሮ ዘለኻ ቃልሲ ምግምጋም እውን ከድልየና እዩ። ገምጊምካ ብርግጽ ጽቡቕ እንተለኻ ነቲ ጽቡቕ ጎንኻ ትሕልወሉ፣ ሕማቕ እንተለኻ ነቲ ሕማቕ ጎንኻ ኸኣ ትእርመሉን ተመሓይሸሉን መድረኽ ምፍጣር እውን ከድልየና እዩ። ብርግጽ እዚ እንድሕር ደኣ ኣዕሪና እቲ ርኡይ ክንሪኦ ንኽእል መጀመርታ ቅድሚ እቲ ለውጢ ህዝቢ ክስዕበና እዩ። ገለገለ እኮ ኣለዎ። ግብፃውያን ንርኣዮም። ሓደ ሰብ ኣብ ሓንቲ ፌስቡክ ምስ ኣበለ ኩሎም ሰብ ይስዕብዎ። ምክንያቱ እቲ ራእይኡ ራእዮም ገይሮም ስለ ዝሓስብዎ እዩ። እቲ ናቱ ዕላማ ዕላማኦም ገይሮም ስለ ዝሓስብዎ እዩ። እቲ ሰብ ኣይኮነን ንዓቶም ዝስዕቦም ዘሎ። ኢንስፓየር ዝገብሮም ዘሎ እቲ እሱ ዘሕልፎ ዘሎ መልእኽቲ እዩ። ስለዚ ከምዚ ናይ ምግባር ዓቕምን ብልሓትን ክነጥሪ ክንክእል ኣለና ይብል። ኣብዚ ምናልባት ተራ ማሕበራዊ ሚድያ ዓብዩ እዩ። ቀደም እዞም ኣያታትና ነቲ ገዛኢ ስርዓት ክስዕርዎ ከለዉ በቲ ሽዑ ዝነበረ ሜላ ብረት እዩ ነይሩ። መዳፍዕ፣ ምናልባት ተኳሲ ብሬን ሓያል ነይሩ ሽዑ ጀግና በሃል። ሎሚ ድሕሪ 20 30 ዓመት እቲ ከምኡ ተሪፉ ሎሚ ውግእ ብሚድያ እዩ ኮይኑ ዘሎ። ያ ዲጂታል ሚድያ እንድሕር ኣለካ ስርዓት ትግምጥል። ከምኡ እዩ ኮይኑ ዘሎ። እምበኣር ብርግጽ ከምቲ ጠቕሙ ጉድኣት ከለዎ ዶ እቲ ሚድያ እንድሕር ኢልና ክንሓስቦ ኮይና፣ የስ ጉድኣት ኣለዎ። ብፍላይ ኣብዚ ቃልስና ኸኣ ትርእይዎ ኣለኹም ኩልኻትኩም። ንኣብነት ኣብዚ ናይ ፓልቶክ ቅድሚ 3 4 ዓመት ክብሪ ኤርትራ ንምግሃስ ቀንዲ ዝጥቀምሉ ዝነበሩ ሚድያ እዩ። ንተጋደልቲ ትጸርፍ፣ መጀመርታ ህዝባዊ ግንባር ክፅረፉ ከለዉ እቶም ተጋድሎ ሓርነት ኤርትራ በቲ ናይ 81 ሽዑ ዝገጠሞም ፀገም ደሓን ግደፎ ዳ እዩ ይደሰቕ ዳብሉ ነይሮም። ደሓን ድብሉ ነይሮም፣ ድብሉ ነይሮም። ኣይበልክን ግን ድብሉ ነይሮም፣ ድብሉ ነይሮም። ደሓን ኣብቲ ፓልቶክ ስለ ንውዕል ድብሉ ነይሮም። ኩሉ ጀነራላይዝ ክገብር ኣይኮንኩን፣ ግን ድብሉ ምንባሮም ከዓ ንፁር እዩ። ምክንያቱ ኣብቲ ፓልቶክ እንዲ ኣብ ስመር እንዲና ንፀምዖ ነርና፣ ኣሕሊፎም እህብዎ። ቀስ እንዳለ ቀስ እንዳለ ከምቲ ደሓን እግረይ ዝበልዓኒ እንተሎ ትቢልካ ንደቅስ ዝበልዖ ዝነበረ፣ እቲ እግሪ ተበሊዓ ግን ብኡ ኣይተረፈን እቲ ዝብኢ፣ እቲ ዝበልዕ ዘሎ። ቀስ እንዳለ ከዓ ናብ 80ታት፣ ናብ 70ታት፣ ናብ 60ታት ክመፅእ ጀሚሩ። ክሳዕ እቲ ናይ በዓል ዓብደልቃድር ከቢረ ቃልሲ ዕላማ ይብሉን ተባሂሉ ማለት እዩ መጨረሻ። እዚ ኩሉ እዚ ነቲ ትምህርቲ ጎዲልዎ ኣብ መኣዲ ናይ ቤተሰቡ ክዕልል፣ ክብርታት ናይ ወለዱ ናይ ሃገሩን ክፈልጥ ዝግብኦ ዝነበረ መንእሰይ ኣብዚ መፅኡ ጉምጡል ትምህርቲ ስለ ዝተማሃረ፣ ብርግፅ እቲ ሚድያ ኣብቲ ምህውታት ናይ መንእሰይና ዓቢ ተራ ተፃዊቱ፣ ዓቢ ተራ። እዚ ሃሲና እዩ። ኣቦታትና ተፀሪፎም፣ ቃልስና ከም ስርዓት ቁም ነገር ዘይብሉ ኮይኑ፣ ብሓፈሽኡ ከዓ ኤርትራዊ ክብርታት ብፍፁም ተጋሂሱ። ስለዚ ነዚ ንምእራም ካልእ ሚድያ የድሊ ነይሩ። ሓደ ንፁር ራእይ ዘለዎ ሃገራዊ ዝኾነ ኣጀንዳታት ኣልዒሉ ሃገራዊ ዝኾነ ተኣሽሙ ማለት ስምዒት ከተኣታቱ ዝኽእል ካልእ ሚድያ የድሊ ነይሩ። ኣብዚ እቲ ናይ ሕድሪ ጀጋኑና ሕጂ ዝመፅእ ማለት እዩ። ምናልባት፣ እዚ ክመፅእ ከሎ ክብርታት ናይ ገድሊ፣ ካብ ዕላማታትና ንኣብነት ኣብ ሕድሪ ጀጋኑና እንታይ እዩ? ክብርታት ናይ ገድሊ ወይ ሃገራውነት ወይ ከዓ፣ ጅግንነት ናይ ገለ ፍሉያት ሃገራውያን ምቁንፃብ ይኹን ምንእኣስ በፍፁም ሕጊ ዝተኸልከለ እዩ። ኣብቲ ንሕና ነብሎ ኣብቲ መጀመርታ ነዚ ምቕባሉ ይኸብዶም ነይሩ መንእሰያትና። ምክንያቱ በቲ ስርዓት ወፂና ስለ ዝብሉ፣ እቲ ስርዓት ከዓ ብምሉእ እቲ ተጋዳላይ ዝውክል፣ እቲ ናይ ታሪክ ናይቲ ሃገር ዝውክል ኮይኑ ስለ ዝስምዖም፣ ንዓና ካብቲ ስርዓት ፈልዮም ዘይርኢና ግዜ ብዙሕ ነይሩ። ሎሚ ድሕሪ ገለ ዓመታት ግን እቲ ጉድለት ኣብኡ ዝነበረ ስለ ዝረኣይዎ ስለ ዘስተብሃሉሉ፣ ሎሚ ሰዓቢና ኣብ ኩሉ ጎተና እንተልኩም ሲ፣ ምናልባት ስእለይ ከይፈለጡ ጥራይ ዘረባይ ጥራይ ወይ ምስቶም ካልኦት ምሳይ ኣብኡ ዝሰርሑ ዘለዉ ሰባት ብርሑቕ ዝፈልጡና ጥራይ መዓት እዮም። ኩሉ መንእሰይ ብርግፅ እቲ ሃገራዊ ተኣሽሙ ይለዓል ኣሎ። እዚ ግን ሕጂ እውን ኣኺሉ ማለት ኣይኮነን። እቲ ዘጋጥመና ዘሎ ዕንቅፋት ሕጂ እውን እንዳቐፀለ እዩ ዝኸይድ ዘሎ። ንሕና ልክዕ ከምቲ ለውጢ ክነምፅኦ ንገብሮ ዘለና ፃዕሪ፣ እቲ ፀላኢ፣ እቲ ንዓና ዝመልከና ዘሎ እውን ኣየዕረፈን። ምክንያቱ ክነውድቆ ምኳንና ፈልጥ እዩ። ስለዚ እውን ሚድያ ሰርሕ ካብቲ ፓልቶክ ጀሚሩ ካባና ኣብ ፌስቡክ ይኹን ኣብ ካሊእ ይኹን ልክዕ ማዕረ ማዕረና ጥራይ ዘይኮነ ልዕሌና ከማን ከይዱ። ኦኬ፣ ቀሪበ ሕረ። ስለዚ፣ ነዚ ንምግባር ምናልባት እንታይ ኣነ ዝብል ሚድያ፣ ብርግፅ ከምቲ፣ ሓደ ፈውሲ ብልክዕ እንተወሲድካዮ ዝጠቕመካ፣ ብሕማቕ እንተወሲድካዮ ከዓ ወይ ኦቨር ድሕር ጌርካ ከዓ ዝጎድኣካን ዝቐትለካን፣ ሚድያ እውን ከምቲ ንጥቀመሉ ዘለና ዝጎድኣና ዘሎ እውን መዓት ኣሎ እሞ ነዚ ክነስተብህለሉ ይግባኣና። ምእንቲ እዚ ከዓ ሓደ ብህዝቢ እሙን፣ ተኣማኒ፣ ቅቡል፣ ፍሉጥ፣ ሓቀኛ ዝኾነ ሓበሬታ ዘመሓላልፍ ሚድያ፣ እዚ እውን ንርእሱ ኣብቲ ምትእኽኻብ ናይ ሃገራውነትን ምልዕዓል ናይ ስምዒት፣ ሃገራዊ ስምዒታትን ዓቢ ተራ ክፃወት ይኽእል እዩ። ሶ ተራ ሚድያ ኣቢልና ክንሪኦ የብልናን። ምናልባት ሓንቲ ደቂቕ እንተ ደኣ ሂብካኒ፣ ከብላ ዝኽእል፣ ስጋዕ ክንደይ እዩ ማለት እቲ ውሽጢ ሃገር ዘሎ ጥራይ ፀላኢ ጥራይ ኣይኮነን። እቲ ሃገርና ከምቲ ንብህጋ ፀላእታ ጠመታ ከዓ ብዙሓት እዮም፣ ኣዝዮም ብዙሓት እዮም። ስለዚ፣ ናህና ተፃባእቲ ኣብ ውሽጢ ጥራይ ዘይኮነ ኣብ ደገ እውን ካብ ሃለዉ ንሕና ነቲ ዝመፃና ዘሎ ብድሆታት ይኹን ነቲ ዝገጥመና ዘሎ ሃገራውን ሃገርነትን፣ ሃገር ኤርትራን ዓቂብካ ናይ ምንባር ኩሉ ዓይነት ተፃብኦታት ክንብድሆ እንድሕር ኮይና፣ እንስሳ ከማን ነቲ ምሸት ዝበልዖ መግቢ፣ ደጊሙ ካብ ጨጎርኡ ስሒቡ ውፅኡ እስከ መጉስዖ ይሓድር፣ ከም ብሓድሽ ከዳቕቆ ይሓድር። ንሕና ሰባት ኢና። ኣብ ሚድያ ንሰምዖ ኩሉ ከም ዘለዎ ክንቅበሎ የብልናን። ኣትሊስት ክነመጉስዖ ክንክእል ኣለና። ሰሚዕና ጥራይ ከይኮና ሲ፣ እቲ ኢልና ከም ዘለዎ ቅቡል ዘይኮነ፣ ኣየናይ ዝጠቕመና፣ ኣየናይ ዝጎድኣና። ኣየናይ ከም ሃገር ከኽብረና ዝኽእል፣ ኣየናይ ካብ ሃገራውነት ኣልዒሉ ክበታትነናን ፋሕፋሕ ከብለናን ዝኽእል። ምናልባት ነዚኣ ሓንቲ ምናልባት ዝሓለፈ ሰሙን ከም ገለ እንዳሰማዕኩ ከለኹ ሲ፣ ዝሰማዕክዋ ኣላ እሞ ደስ ተለ ዝበለት ንቓ ቀዲሐ እያ ማለት እዩ። በምሓርኛ ምናልባት ክትርጉመልኩም ክፍትን እየ ነቶም ዝሰምዑ። ግን ኣዝዩ ማዕረ ክንደይ እቲ ሚድያ ክሃስየና ከም ዝፀንሐ ኣብዚ ገለገለ ዓመታት እየ ማለት እዩ ከብርህ ደልየ ዘለኹ እሞ፣ ደሓን ሳመራይዝ ክገብራ እየ። እንታይ እዩ ዝብል፣ ሓደ እዚ ተወላዳይ ትግራዋይ እዩ፣ በምሓርኛ እዩ ዝዛረብ። እንታይ እዩ ዝብል፣ ስመር ኢሉ ከም ኤርትራውያን ኮይንና ንሕና ኢና ከፊትና እዩ። ነዚ ክንገብር ከዓ ሰይጣናዊ ዝኾነ መልእኽቲ ዝተዋህበና ብTPLF እዩ ዝዛረብ። ኣነ ካብኣቶም ሓደ ነይረ፣ ምሳይ እውን ካልኣይ ነይሩ ይብል። ስለዚ ናይ ስመር ልክዕ ከም ኤርትራውያን ኮይንና ንስመር ክንከፍት ዝተለኣኽናን ዝኸፈትናን ንሕና ኢና። ኩሉ እቲ ናህና ዝዋሃበና ዝነበረ ተልእኾ ከዓ ከመይ ጌርካ ንህዝቢ ነንሕድሕዱ ተቋስል፣ ከመይ ጌርካ ንህዝቢ ነንሕድሕዱ ትፈላሊ፣ እዚ እቲ ዝዋሃበና ዝነበረ መልእኽቲ ይብል። ንኣብነት በረኸት ስምኦን ኣብ ስመር ኣብ ዝመጻሉ እዋን ይብል እሱ፣ ንሕና ኢና ከም ዝመጽእ ጌርናዮ። ብርግጽ ካብቶም ሽዑ ዝነበሩ ኣድሚናት ክልተ ኤርትራውያን ነይሮም፣ ብድሕሪት ኮይና ግን ንሕና ኢና ንኩሉ ነመሓድሮ ነርና። ካብቶም ሽዑ ዝነበሩ ኣድሚናት ሓደ ኤርትራዊ ኮይኑ ሎሚ ብህይወት የለን ይብል። ስለዚ እንታይ እዩ ብዙሕ ግዜ ንሕና እንታይ ኢና ንገብር ነርና፣ ዋላ እዚ ከም ኣባል ኮይነ ዝነጠፍኩሉ ዋን ኔሽን እውን ሓደ ዘረጋግፆ ነገር እንታይ እዩ፣ ሽግር ኤርትራ ፍታሕ ብኤርትራውያን ዝብል ሓደ ጭርሖ ናይ ዋን ኔሽን እዩ። ኣብ ሕድሪ ጀጋኑና እንተ ደኣ ከይድኩም እውን እቲ ናህና ውሽጣዊ ሃገራዊ ጉዳይ ኤርትራዊ ጥራይ ክዋስኦ ኣለዎ ዝብል ነዚ ብዙሓት ኣይቅበልዎን እዮም ነይሮም። ሽግርና በይና ይፈትሖ ኢና ዝብሉ ነይሮም። ምትእትታው ካልኦት ግን እንታይ ምዃኑ ብቐጥታ እዛ ናይ ብቐዳማይ ሪከርድ ዝገበርክዋ ከምኡ እዩ ዘምፃልካ ማለት እዩ። ስለዚ እቲ ሓደገኝነት ናይ ሚድያ ንጠቕምና ጥራይ ዘይኮነ ንጥፍኣትና እውን ከይውዕል ብርግፅ ንሕና ፍልጠት ዘለዎም ሓቀኛ ዝኾነ ሚድያ ወኒኖም ንኩላህና ፍልጠት ከስንቁና ዝኽእሉ ንክንቃለስ ከበግሱና ዝኽእሉ ሓያል መሪሕነትን ሓያል ሚድያን ክህልወና ኣለዎ እየ ዝብል። የቐንየለይ። ንሕና እውን የቐንየልና ንብል። ሰሎሞን ገብረየሱስ፣ ኣቤል ሃይለ፣ ሃይለ ክፍላይ። ሕጂ ኣብቲ ሕቶን መልስን ክንኣቱ ኢና። መሃሪ። ሕጂ መምዘኒ ናይ ንኸነለልዮም ነዞም ናይ ለውጢ ሓይልታት ብፍላይ ከዓ ምስታ ኣቤል ዝበላ እውን፣ ስርዓት ናይ ራዕዲ መሓውራቱ ሲ ክምንቆስ ኣለዎ። ስርዓት ሰብ እዮም ኣቑሞሞ ዘለዉ። ስለ ነቶም ሰብ እዮም ክምንቆሱ ዘለዎም ንብል ዘለና፣ ካልእ ኣዘራርባስ ክቕተሉ ኣለዎም ኢና ንብል ዘለና። ስድራ ቤት ካልእን ካልእን ዘለዎም ሰባት ሕጂ ንሱ ክንገልፆ ኣለና። ነቲ ስርዓት ነልግስ ክንብል ከለና ሲ ነቲ ስርዓት ንምሓው ማለት ነዞም ሰብ እዚኦም ኣነፂርና ወሲድና ካብ ሕጂ ከመይ ገይሮም ከም ዝቕተሉ ወይ ከም ዝእሰሩ ምንዳይ ድዩ? ሕጂ እዚ እንድሕር ኮይኑ ሲ እቲ ኣብ ዓዲ ዘሎ፣ ፈታውን ጸላእን ናይ ለውጢ ሓይልን ዘይ ናይ ለውጢ ሓይልን ብኸመይ ኢኻ ትመዝኖ? ብኸመይ ኢኻ ክትፈላልዮ? ብወገን ያነ ቅዋም ዝቕበል ሰብ ኣብ ነብሱ ከዓ ናብ ፍርዲ ናብ ህዝቢ ከቕርብ ተሓታትነት ከቕርብ ዝኽእል ድልው ዝኾነ ሰብ ናይ ለውጢ ሓይሊ እዩ መበልኩ። ስለዚ ርእይቶኹም ሲ ከመይ ጌርና ኢና ንፈልዮም? ብፍላይ ድማ ክንምሕዎም ኢና ክንብል ከለና ናይ ራዕዲ መሓውራት እቶም ሰብ ሲ እንታይ ንግበሮም ኢኹም ትብሉ ዘለኹም? Thank you, thank you. መሃሪ። ንሰዓት ትኸይድ ነይራ፣ እንዴ፣ ክውስኻ ዘለኒ። ኦኬ፣ ሓንሳእ፣ ጎይቶ፣ ጎይቶ። እወ፣ ኣነ ብወገነይ እዚ ተዋህበ መግለፂ፣ ፅቡቅ መግለፂ እዩ ነይሩ። ነንሕድሕዱ ተመላሊኡ ዝኸይድ እዩ፣ ግን ከዓ ቁሩብ ተገራጫዊ ዝኾነ፣ ክዕዘብ ክኢለ ኣለኹ። ንኣብነት፣ እንታይ ዝበል ነይሩ፣ ኣብ ንኣብነት ዋን ኔሽን፣ ኣብ ኤርትራ ሓደ ዲክታተር እዩ ዘሎ እምበር ሲስተም የለን እዩ ተረዲእኒ። ኣቤል ግን ሲስተም እዩ ዘሎ ኢኻ ዘለኻ እሞ እዚ ሕጂ ክልተ ነንሕድሕዱ ዝዋቃዕ ስለ ዝኾነስ ከመይ ክትገልፅዎ ትኽእሉ? ቀዳማይ ነገር። ካልኣይ ከዓ፣ እወ እቲ ለውጢ፣ መቸም ካብ ውሽጢ ክብገስ ከም ዘሎ ናትና፣ ተመሳሳሊ ርድኢት ኣለና። ግን ለውጢ ንክመፅእ ካብ ውሽጢ ተዝኾነ ንስኹም ንኣብነት ካብ ነዊሕ ኣብኡ ትቃለሱ ከም ዘለኹም መጠን፣ ብውሽጢ ዝግበር ምትእስሳራት ኣሎ ድዩ? ኣለኩም ድዩ ርክባት ንኣብነት? ለውጢ ከቀላጥፍ ስለ። እቲ ብቐዳምነት እቲ ዝቐረበ ከም ዝነበረ ድሕሪ ምግላፅ፣ ምስተን ተላዕላ ሕቶታት ተታሒዘን ክኸዳ ዝኽእላ፣ ብሰሎሙንን ብኣቤልን ዝተባህላ ኣዘራርባታት፣ ሰሎሙን ዓቐናዊ ለውጢ ዓይነት ዘስምዕ ኣገላልፃ፣ ኣቤል ጎነፃዊ ለውጢ ካብ ስሩ ክንቀል ኣለዎ ብዝብል ኣገላልፃ ክትገልፀን ከለኻ ሲ፣ እታ ጎነፃዊ ቃልሲ እትበሃል ክሳብ ክንደይ እያ ክትከይድ ትኽእል? እንታይ ዓይነት መግለፂ እዩ ዘለዋ? ክትበርህ እንተትኽእል ዝበለፀ እዩ። ክስታይ ንግበር። ሰለስተ ሕቶ መልስዋ እሞ ካልእ ሰለስተ ኢንክሉድ ኮንፊውዝ ከይኸውን። ሶ፣ እ? ሰለስተ፣ ያ፣ ክመጽእ። ኦኬ። ዶክተር ተስፋ፣ ኣብታ ትብላ ነበርካ፣ ክንምሕዎም ትብል ፖይንትስ። ቪድዮ ዋግ ቀጽል። እወ፣ በቲ ናተይ ኣረኣእያ፣ እዚ ናይ ብሓቂ ኣብ ኮንፍሮንቴሽን ወይ ከዓ ምትህልላኽ ዝእቱ እዩ። ነቲ ከም ስርዓት ከም ዘሎ ወሲድካ ኣብ ኤርትራ ንኩሉ ክምሕዎ ኢልካ ክትዛረብ ከለኻ ኣብ ምትህልላኽ ዝእቱ ማለት እዩ። ምክንያቱ ኣብ ኤርትራስ ነቶም ኩሎም ዋላ ላዕለዋይ መዝነት ስርዓት ሒዞም ዘለዉ ኣብነት ምውሳድ እዛ ሓጻር ናይ ብኣሞ ናይ ሚኒስትሪ ፍትሒ ፎዝያ ሓሽም ኣብቲ ናይ ዳላስ ዝነበረ ከነልዕሎ ንኽእል ማለት እዩ። ንሳ ክትዛረብ ከላ እንታይ ትብል ነይራ? ንስኻትኩም እውን ሓግዙና፣ ኩልና ኮይና ንቃለስ ክትብል ከላ እዚ መሰጅ ንባዕሉ እንታይ እዩ? ካብ ዓቕምና ንላዕሊ ዝኾነ መራሒ ስለ ዘለና እምበር፣ እቲ ትሓስብዎን ትብህግዎን ዘለኹም ሲ ንደልዮ ኢና እዮም ዝብሉ ዘለዉ። ካልእ ክንከይድ ከለና ሚኒስትሪ ብርሃነ ኣብርሀ ሚኒስተር ኣብ ሃገርና ሲ እንታይ ዓይነት ኣታዊ እንታይ ዓይነት ወፃእታት ዝግበር ከማንስ ኣይንፈልጥ ኢና፣ ባጀት ዝበሃል ነገር የለን። ኢሳያስን ክሻን ተረዳዲኦም ዘካይድዎ ስርዓት ክብለካ ከሎ እቲ ሲስተም ናይ ኢሳያስ ኢሳያስ ከም ሲስተም ተወሲድካዮ ኣብ ስፖርትስ እንታይ ኣሎ ምስልኩም? ሓደ ተፃዋታይ ኣሎ ከም ሲስተም ዝውሰድ፣ ሓደ ኮች ከኣ ኣሎ ከም ሲስተም ዝውሰድ። እቲ ኮች እንድሕር ከም ሲስተም ኮይኑ እቶም ኩሎም ተፃወቶት ናቶም ሮል ኣለዎም። እቲ ሓደ ተፃዋታይ ግን ከም ሲስተም እንድሕር ኮይኑ በቲ ተፃዋታይ እቲ ጌርካ ኩሉ ንዕኡ ዲዛይን ጌርካ ትሰርሖ ማለት እዩ። ክዕውተኒ ይኽእል እዚ ሊደር እዚ ኢልካ ነቲ ተፃዋታይ ትኣምኖ ማለት እዩ። ኣብ ኤርትራ ዘሎ ከኣስ ኢሳያስ እውን ከም ሓደ ሰብ ኮሎስ ዋን ማን ሲስተም ክኸውን ይኽእል እዩ። ከም ሲስተም ተወሲድካ ኢሳያስ ንህግደፍ ግን ከም ሲስተም ክትወስዶ ንኣብነት ከም ሕጂ ናይ ዛኑ ፒ ኤፍ ፓርቲ ናይ ዚምባብዌ ክንሪኦ ከለና ዋላ ሙጋበ ከይዱ ከሎ ዋላ ሓሚሙ ከሎ ባዕራት ከሎ ክቕፅል ይኽእል ተኽእሎታት ነይርዎ ማለት እዩ። ህግደፍ ግን ብከምዚ ዓይነታት ክትሪኦ ከለኻ ክቕፅል ዝኽእል ስርዓት ኣይኮነን። ዋላ ሱር በተኽ ክንከልና ስኒ ሱር ናይቲ ስርዓት ኢሳያስ እንድሕር ኮይኑ ኢሳያስ እንድሕር በቲኽካዮ ተበቲኹሉ እቲ ስርዓት ማለት እዩ። ስለዚ፣ ከም ንህግደፍ ክንሪኦ እንተኮይና ኩሉ ግዜ ባዕልና ንገልጾ ኣለና። ባጀት ናይቲ ስርዓት ሓደ ሰብ ዘጽድቆ፣ ውሳነታት ሓደ ሰብ ዝገብሮ እንድሕር ኮይኑ ኣብ ኤርትራ ከም ፓርቲ ዝኣክል ተኣኪቡ ዘይፈልጥ፣ ካብ 1994 ተኣኪቡ ዘይፈልጥ ስርዓት ከም ሓደ ሲስተም ወይ ከዓ ከም ሓደ ፓርቲ ክትወስዶ ይትኽእል ኢኻ። እንታይ ደኣ ናይ ኢሳያስ ሲስተም እዩ ዘሎ ማለት እዩ። ስለዚ፣ ኣብ ከምኡ እዩ ዘሎ። እቲ ሕጂ ንብሎ ዘለና ንሕና ንኢሳያስ ምእላይሲ፣ ነቶም ካልኦት ናይ ለውጢ ሓይልታት ጌርካ ክትወስዶም ከለኻ ጽባሕ ንግሆ ዋላ፣ ኣቤል ኣልዒልዋ ነይሩ ጽብቕቲ ነጥቢ። ኣብ ደገን ኣብ ውሽጥን ዘሎ ኤርትራዊ ሓይሊ ተኣኪቡ፣ ተረዳዲኡ፣ ተላዚቡ ሃገር ናብ ጽቡቕ መሰጋገሪ ክወስዳ ይኽእል እዩ ማለት እዩ። ስለዚ ብደገ ዝመጸ ሰብ፣ ነቲ ሃገር ንክውንና ኢሉ ክሓስብ የብሉን። ተዓንተዩ እውን ተዛረብናሉ እንተኮይኑ፣ ህዝባዊ ግንባር ካብ ሳሕል ክመጽእ ከሎስ እንታይ ገይሩ? ትኽ ኢሉ ምስ መጸ ኣብቲ ዓዲ ሲ፣ as if ኤርትራ ሲ ኤክስፐርት ከም ዘይብላ፣ ክኢላ ከም ዘይብላ፣ በዓል ሞያ ከም ዘይብላ ሲ፣ ሓደ 10ይ ክፍሊ ተጋዳላይ መጺኡስ ንሓደ 20 ዓመት ዝሰርሐ ቢኤ ዲግሪ ዘለዎ ሰብ ኣብ ልዕሊኡ ኮፍ ኢሉ ማለት እዩ። ከምኡ ኢና ከዓ ንሓንቲ ሲስተም ንደልዮ ዘለና ሕጂ እንድሕር ከምኡ ክንብል ኮይና። ሱር በተኽ ምኽንያት ስኒ እቶም ኣብኡ ዘለዉ ተረጊጾም ዘለዉ ተጨፊቖም ዘለዉ ከማን ሓርነት ዝደልዩ ሲ ኣብ ልዕሊኦም ከይድካ ኮፍ ምባል ማለት እዩ። ኣይኮነን ግን። ድሕሪ ኣብቲ ኤርትራ ዘሎስ ዓቕሚ ዘለዎም ሰባት፣ ክእለት ዘለዎም ሰባት፣ ተመክሮ ዘለዎም ሰባት ስለ ዘለዉ ከመይ ጌርና ንሕኖም ናቶም መመላእታ እምበር ንሳቶም ናትና መመላእታ ጌርና ክንሓስብ የብልናን ዝብል ኣረኣእያ እዩ ዘለኒ ማለት እዩ። ኣባላት ኣለዎም ዶ ትብሉ? እዚኣ ጎይትኦም ኣምፅዋ ነበረ ፖይንት፣ ብጣዕሚ ፅብቕቲ እዩ። ሓንሳብ ሓንሳብ ኣብ ንፕሮፓጋንዳ ክኸውን ኩልና ዘን ናይ ፖለቲካ ኦርጋናይዜሽን ሙቭመንትስ ካብ ዓቕምና ንላዕሊ ንዛረብ ኢና። ኣባላት ክንገብር ዓቕሚ ጌርና ዝተራቐቐ ስራሕ እንተንሰርሕ ኔርና፣ እዚ ስርዓት እዚ ዕድሚኡ ቀደም ምሓጸረ ነይሩ። እቲ ድኽመት ናትና ዘለዎ እስካ ሕጂ ኣብ እንታይ እዩ? ኣብቲ ምውዳብ እዩ። ኣብቲ ከባቢ ሃገራት ሓበሬታታት የለን። ንውድቦ ሰብ ስለ ዘየለ እንተዘይኮይኑ፣ ነዚ ስርዓት እዚ ኣብቲ ውሽጡ እንተነኣትዎ ኩሉ ግዜ ኣብ ፕላን ጥራይ ዘሎ ዝኾነ ይኹን ኦርጋናይዜሽን ዝመፅእ መድረክ መፅእ ብሪጅ ክገብር እየ ከም ዝመፅእ ብዙሕ ተስፋታት እውን ኣሎ። ካብቶም ናይ ቀደም ተጋደልትስ ምስቶም ብፆቶም ተዘራሪቦም ከም ዝደገብሩ ኮኑ እዚኣ ስለ ክንገብር ዘይከኣልና ኢና እምበር እሱ ክንገብር እንተንኽእል ነርና። ኣይ ቲንክ ነቲ ስርዓት ዕድሚኡ ምሕፀሮ ኣባላት ኣለዎና ክብለካ ክእል። ኩለን ኦርጋናይዜሽንስ ናተን ሊንክ ክህልወን ክእሉ ኮና ግን እቲ ሊንክ ኣይሕየልና እየን። ንዕኡ ይሕይልና ኢና ከዓ ክንሰርሕ ንኽእል ማለት እዩ። ንዕኡ ይሕይልካ ሚድያ ከዓ ድሕሪ ጎስጓስ ዝኾነ ሚድያታት ተፈጢሩ ኣሎ። ሎም ሚድያ ምምሕያሻት ግበር ኣሎ፣ ኣሰና ኣሎ፣ ኤሪሳት ኣሎ። ከምዚ ጎተና ዝገልፆ ዘሎ ከዓ ሃገራዊ ዝኾነ ኣብ ሃገር ተኮር ዝገበረ ከዓ ካልእ ሚድያታት ተሓወሲ እንድሕር መፂዎ ኣብቲ ውሽጢ ዓዲ ወዲብና ክንከይድ ንኽእል ኢና ማለት እዩ። ናይ ደስ በለ እታ ሱር በተኽ ኣይ ቲንክ መሊስያ ክኸውን ተስፋ ገብር። ምክንያቱ ሲ ፕራክቲካል ኣይኮነን። ኩሉ ግዜ እቲ ንዛረቦ ብድሌትን ብስምዒትን ዘይኮነ ፕራክቲካል ክኸውን እንተኮይኑ ኣብ ኤርትራ ሚኒስተር እንድሕር ዝዕረምርም ኣሎ ኮይኑ ጀነራል እንድሕር ዝዕረምርም ኣሎ ኮይኑ ኩሉ ኤርትራዊ ናይ ለውጢ ሓይሊ ጌርና ወሲድና እዚ ሱር በተኽ ዝብል ኣተሓሳስባታት ፅባሕ ንጎ ነቶም ኣብኡ ዘለዉ ተጋደልቲ ክትኣስሮም ክትፈርዶም ከተብሎም ኣብ ከምኡ ዓይነት ነገራት ከማን ክትከይድ የብልካ። እቲ ቶፒክስ ከማን ክለዓል የብሉን። ምክንያቱ ቀስ ኢልካ ተርክበሉ ስለ ዝኾንካ ሕጂ ብዛዕባ ፍርዲ ብዛዕባ መቕፃዕቲ ይፅንሓልና። ከመይ ጌርና ንሕናሲ ኣብ ኤርትራ ብዙሕ ክራይም ተፈጢሩ ስለ ዘሎ ዋላ ብዚ ኮሚሽን ኦፍ ኢንኳየሪ ዝረኣናዮ ኣብ ምሕረት ዝኸደ ፖለቲካ ሒዝና እንድሕር ከይድና ኣብ ፒስ ኤንድ ሪኮንሲሌሽን ሃገርና ክነተስእን ፅቡቕ ጅማሮ ክንገብር ንኽእል ኢና ይብል ኣነ። ቴንክ ዩ። ኣነ መስለኒ ኣይ ቲንክ ደስ በለ ኢኻ መስለኒ ብኣ ክጅምር ብኸመይ ሲስተም ኢልካዮ ኢልካ መስለኒ። እንታይ እቲ ሲስተም ሕጂ ብሪያሊቲ ንርኣዮ። ትእዛዛት ካብ ሓደ ሰብ ክወርድ ይኽእል ይኸውን እዩ። ንዑ ዘተግብሩ ግን ኣለዉ ክሳብ ታሕቲ ወሪዶም። ሕጂ ኦፕን ኮይና ንርኣዮ፣ ኦነስት ኮይና ንርኣዮ። ኣብ እንዳ ብርጌድ ዶ እንዳ ገለ ዶ እንዳ ገለ ዝበሃል እስር ቤት መዓት ሰብ ተዳጒኑ ኣሎ። እዚ ኢሳያስ ባዕሉ ዝገበሮ እኮ ኣይኮነን። ንዑ ክገብሩ ዝኽእሉ እሙናት ናቱ ኣለዉ ማለት እዩ። ሰንሰለት ኣሎ ማለት እዩ። ሰንሰለት እቲ ሲስተም ንብሎ ዘለና እኮ እዚ እዩ። እዚ እንድሕር ተዘይጠፊኡ፣ እዚ እንድሕር ሃልዩ እንታይ ውሕስናና? ኢሳያስ ተኣልዩ ካልእ ሰብ መፂኡ እንድሕር እቲ ሲስተም እቲ ሰንሰለት ሃልዩ ኮይኑ ግን ፅባሕ እውን ክቕፅል ይኽእል እኮ እዩ። ስለዚ እቲ ሲስተም ንብሎ ዘለና እዚ እዩ። ነቶም ምቡንቃስ ዝበሃል ዘሎ ከዓ ምቡንቃስ ማለት ሕጂ ነቲ ሲስተም እዩ ምቡንቃስ፣ ከም ውልቀ ሰባት ጌርካ ክረአ ዘይኮነ። ውልቀ ሰባት እንድሕር ብእምነት ንዕኡ ዘሳስዩ ኮይኖም ንህዝቢ ባዕሎም ገበን እንዳፈጠሩ ዘርዕዱን ዝጭፍልኡን ዝቐትሉን እንተኮይኖም እሶም ፀላእቲ እዮም ማለት እዩ። ፀላእትኻ እዮም። እዮም የማናይ ኢዱ ኮይኖም እንድሕር ዝሰርሑ ሃልዮም ኮይኖም እንድሕር ነቲ ናይ ዓፈና መሓውር ንብሎ ዘለና ንሶም ዘመሓድርዎ ንሶም ዝቕልስዎ እንድሕር ኮይኖም እዚኦም እውን ኣካል ናይቲ ሲስተም እዮም። እዚኦም እንዳሃለዉ ከመይ ጌርካ እቲ ናይ ሃገራዊ ድሕነት ዝበሃል ዘሎ መስርሕ ወይ ሲስተም ክትዕቅቦ ትኽእል? እቶም ሰባት ኣብዚ ኣለዉ እኮ። እዚኦም እንዳሃለዉ ከምኡ ክትብሎ ይትኽእልና። ካልእ እቲ ምስ ውሽጢ ምትእስሳር ኣለኩም ዶ ትብል ሕቶ ነይራ። መን ይውስን ግን? መን ይውስን? እዞም ሰብ እዚኦም ገበነኛታት ምዃኖም መን እዩ ዝውስን? ገበኖም ዝገበርዎ። መን ማለት ካብ ቤት ፍርዲ ወፃኢ? ኖ፣ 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 ኖ። እቲ ዘይኮነስ ኖ፣ ኖ። ንሕና ኣብዚኣ ኮይናስ ክንፈርዶም ንኽእል። ኖ፣ ኖ፣ ኖ። እንታይ ደብል ዘለኹ እቲ ገበነኛ ሰብ ኣብ ቤት ፍርዲ ይቐርብ። ኦኬ። ንሕና ፈረድቲ ይኮናን እኮ ንሕና። ንሕና ለውጢ ምጻእቲ ኢና። እቲ ለውጢ ምምጻእ ከዓ ሓደ ፍትሓዊ ዝኾነ ንኩሉ ዘሳትፍ ባይታ ብፍትሒ ትመሓደር ኤርትራ፣ ብዲሞክራሲ ትመሓደር ኤርትራ ተምጺና ገበነኛ ብሕጊ እዩ ክፍረድ ማለት እዩ። ንሕና ንፈርዶ የለን። እዚ ተኮይኑ እሞ ናብ ኣይኮነትን ትሓቶ። ሕጂ እታ ኣዘራርባኻ እንታይ ድያ ነይራ? ይቕረታ። እዋ። ክንቅይሮም፣ ከነጥፎም ኣለና እንከለና ናብቲ ክንሰብሮ ዘለና ቅድሚ ምብጻሕና ዝዕንቅፉና እዩ። ዝዕንቅፉና ዘለዉ ደኣ ክእለዩ እዮም ማለት እዩ። የልግስዎ ኣሎ ግሂድካ። እዋ፣ ጽንሓኒ። ጽናሕ፣ ጽናሕ። ሓንሳብ፣ ሓንሳብ። ኣይንኽለፎም እሞኒ ብዛዕባ ትራንዚሽናል ጃስቲስ ዝዛረብ ነይሩ ሰሎም ኩሉ ተኣሳሲርና ንርኣዮ። ኣነ ሓንቲ ርእይቶ ኣላትኒ፣ ናይ ዚምባብወ ኣብነት ነግረኩም እዮም፣ ተመክሮ ስለ ዘለና ኣነ ዚምባብወ ግን ነወዳእዮም እሞኒ ድሓር ንመልእ ወይ ከዓ መብርሂ ንሕትት። ኣይንኹለፍ ኣብ መንጎ። እዋ፣ ሕጂ ብጌጋ ከይታሽሙ ከይትኸውን፣ ኣነ ዝብል ዘለኹ እቶም ብገበን ዝሕተቱ ዝብል ዘሎ ድሕሪ እቲ ለውጢ ለውጢ ክኽልክሉኻ ኮይኖም ግን ናይ መትከል ሕቶ እዩ። ቅድሚ ሓደ ዝጸንሐን ኣለኻ ኢኻ ትከይድ፣ ሰሙን ከኣሊኻ እኮ እዮም ዕድል ተረኺቦም። ሶ፣ ሶሳ እያ። ካልእ እቲ ኣብ ውሽጢ ምትእስሳር ኣለኩም ዶ ድብል ብርጉፅ ኣለና። እቲ ዝለዓለ ሓይልና ንሕና ንሰርሓሉ ምስ ውሽጢ ተተሓዘ ኣብ ውሽጢ ውደባታትካ ስውር ዝኾነ ውደባታትካ ምሕያል እዩ እቲ ቀንዲ ንሰርሓሉ ማለት እዩ። ካልእ እቲ ጎነፃዊ ቃልሲ እንታይ ማለት እዩ ንዝብል፣ ሕጂ እቲ ጎነፃዊ ቃልሲ ኣብ ኣተረጓጉማ ሕጂ ታሽሙ ይግበር እዩ። እንታይ መስሎ እቲ ገሊኡ ሰብ ከምዚ ሎሚ ድፋዕ ትሕዝ፣ ነታ ድፋዕ እቲኣ ትኣትዋ፣ ፅንሕ ኢልካ ትኣቱ፣ ከም ሰራዊት ኣገዲምካ፣ ከምኡ ኣይኮነን ንሕና ንብሎ ዘለና። ሓደ ሓያል ዝኾነ ናይ ፀጥታ መሓውር እንድሕር ጌርካ፣ ፅፁይን መፅናዕቲ ዝተሓወሶን ስጉምትታት ምውሳድ ማለት እዩ። እዚ ኣብ ኤርትራ እኮ ውሑዳት እኮ እዮም እቶም፣ እቲ ሰራዊት እኮ ኣካል ናትና እኮ እዩ። ግን ንዕኡ ግን ደኣልይዎ ኣለዉ። ስለዚ ንዕኦም ኢኻ ማለት እዩ። ኣምባሳደር ኪድሞ እቲ ካልኣይ በስ። ኦኬ። ኣነ ናይ ዚምባብዌ ተመክሮ ስለ ዘለዓለ ኣብ ICG፣ ኢንተርናሽናል ክራይሲስ ግሩፕ፣ ከም ሲኒየር ኣድቫይዘር ናይ ኣፍሪካ ፕሮግራም ሰርሕ ከለኹ ናይ መጀመርያ ዶስየ ናተይ ዚምባብዌ ነይሩ። መብዛሕትኡ ግዜ ኣብ ፕሪቶርያን ሃራሪን ይቕመጥ ነይረ። ኣብ ፕሪቶርያ፣ ኣብ ሃራሪ ሓደ እዞም ናይ ሙቭመንት ፎር ዴሞክራቲክ ቼንጅ ናይ በዓል ሞርጋን ሻንግራይ ነይሩ እቲ ሓደ። እቲ ሓደ ከዓ ናይ ሙጋቤ ዛኑ PF፣ እቲ ፖለቲካል፣ እቶም ኣባላት ፖለቲካዊ ቤት ፅሕፈት ፕላስ ጆይስ ሙጁሮ ከዓ በዓልቲ ቤቱ ጀነራል ሰሎሞን ሙጁሮ ነይራ። እሱ እዩ ንሙጋቤ ኣብ ስልጣን ኣምፂእዎ። መብዛሕትኡ ግዜ እቲ እዋን ኲናት ሙጋቤ ቤት ማእሰርቲ እዩ ነይሩ። ኣብ ቤት ማእሰርቲ ኮይኑ ይመሃር እዩ ነይሩ። ዝበዝሐ ዲግሪታት ዘለዎ መራሒ ናይ ኣፍሪቃ ሙጋቤ ኣብ ቤት ማእሰርቲ ኮይኑ ይመሃር እዩ ነይሩ። ምስ መጸ ግን ምሁር እሞ ይጠቕመና ኢሉ ነቲ ሰራዊት ኣእሚኑ እዩ መራሒ ገይርዎ እምበር ኣብቲ ብረታዊ ቃልሲ ኣይነበረን ሙጋቤ ንገዛእ ርእሱ። ሕጂ ኤመርሰን ምናንጋግዋ እዚ ሕጂ ፕረዚደንት ዘሎ ናይ ጸጥታ ሚኒስተር እዩ ነይሩ። የማናይ ኢድ ናይ ሙጋበ ኮይኑ ኣብ ማተበለላንድ ዝተፈጸመ ህልቂት ነቶም ደገፍቲ ወይ ቀቢላዊ ሰረት ናይ ጆሽዋ ንኮሙ ዘኸሰሮም ንሱ እዩ። ኣብ ውሽጢ ብሓፈሽኡ ኣብ ዚምባብወ ዝነበረ ሙጋበስ ብኡ እዩ ይሰርሕ ነይሩ። ሕጂ ድሕሪ ሙጋበ እሱ እዩ መጺኡ። ናይ ብሓቂ ኣብ ዚምባብወ ለውጢ መጺኡ፣ ለውጢ ናይ ስርዓት ኣይመጸን፣ ንዓይ ከም ዝርዳእ። ካብዚኣ እንታይ ኢና ንምሃር? ኣሰላልፋ ሓይልታት ናይ ስርዓት እንታይ ይመስል? መን እዮም ንለውጢ ዝድግፉ ዝቃለሱ? መን እዮም ንለውጢ ዝቃወሙ ክሳብ መወዳእታ ዝጻረሩ? መን እዮም ከመንጎ መንጎ ዘለዉ? ሕጂ እቲ ኣሰላልፋ ሓይልታት እንድሕር ፈሊጥናዮ፣ ነቶም ንለውጢ ዝድግፉ ወይ ከደንፍዑ ዝኽእሉ ሓቂፍካ ከመይ ጌርካ ንቕድሚት ትስጉም? ነቶም ዝጻረሩ ከመይ ጌርካ ተዳኽም? ነቲ መንጎ መንጎ ኸኣ ከመይ ጌርካ ትስሕብ? ብኸምዚ ዓይነት ስትራቴጂ ክትመጽእ ዳሕራይ ምፍራድ የለን። ኣሰጋጋሪ ፍትሒ እንድሕር ክህሉ ኮይኑ፣ ፍትሒ ዝመሓደር ዝተበደለ ኣሎ፣ መዕጸዊ ክግበረሉ ኣለዎ ነቲ ናቱ ክስታይ፣ ዝበደለ ኸኣ ወይ ይኽሕስ ወይ ይቕጻዕ ወዘተ። ብኸምዚ እንድሕር ርኢናዮ ጽቡቕ እዩ። ምኽንያቱ ተኽእሎ ናይ ዚምባብወ ኣብ ኤርትራ ክድገምሲ ኣሎ። ምኽንያቱ ኢሳያስ ከይዱስ ሓደ ካብቶም ሕጂ የማናይ ኢዱ ኮይኖም፣ ህዝቢ ዘሳቕዩ ዘሎ፣ ሃገር ዘድክዩ ዘለዉ ክመጽእ ይኽእል እዩ። ለውጢ ኢልና ከነጣቕዕ ዲና ሽዑ ወይስ ናይ ብሓቂ ምስቲ ለውጢ ዝደሊ ሓይሊ? ዒሕ ትብል እኮ ብዙሕ እያ። ዋላ ሚኒስተራት ኮይኖም ዒሕ ዝብሉ እኮ ብዙሓት እዮም። ስለዚስ እዚታት ኣሰላልፋ ሓይሊ ከምዛ ኣበል ዝብላ ዘሎ ጽጹይ መጽናዕቲ ምግባር ኣገዳሲ ስጉምቲ እዩ። እሳ ጌርካ ግን መን እዩ ንለውጢ ምሳኻ ዝደጋገፍ፣ መን እዩ ኣንጻርካ ደው ዝብል፣ መን እዩ ኸኣ ኣብ መንጎ ጠጠው ዝብል፣ እዚ ኣንጻርካ ኒውትራላይዝ ምግባር ወይ ከኣ እቲ ጎነጽ ዝበሃል ዘሎ ሲ ምእላይ ማለት እዩ። ስለዚስ እዚ ሰላማዊ ዶ ጎነጻዊ ዝበሃል ኣብዚ ስኢልካ ምክታዕ ህውተታ እዩ ናይ ብሓቂ። መን ከሊእዎ? ቢሩ እንዳሰተየ ከምዚ ዶ ገለ? ኖ፣ ኖ። እንሄ ፈረስ፣ እንሄ ጎልጎል፣ ድላይካ ጥራይ ግበር። መን ከሊእካ? ብዛዕባኡ ግን ኣይትዛረብ። ትገብሮ ትኽእል ግን ዝኽልከለካ የለን። ኪድ። ነቶም ብድላዮም ስርሑ ወይ ብድላዮም ኣረኣእያ ግለጹ፣ ንዕኦም ምዝላፍሲ እንታይ እሞ ክጠቅም? ዋላ ሓንቲ። ስለዚ ብኸምዚ ተረኣናዮ ጽቡቕ መስለኒ። ኣማኑኤል፣ ለምለም፣ ሙባ። ዳርጋ እታ ክሓታ ሓሲበ ዝነበርኩ ኣምባሳደር ዓንደብርሃን ዮሴፍ ዳርጋ ተንኪፍዋ እንድዩ። ግን ምስ ጎተና ዝሰማማዓሉ ሓደ ነገር ተልዩ እንታይ እዩ? ንሕና ኣብ ሕጽኖት ናይ ናትና ባዕልና ክንቆጻጸሮ ይጸናሕና። ኣብዚ ኩሉ ዕንክሊል ዘእትወና ዘሎ ከዓ ንሱ እዩ ማለት እዩ። ሕጂ እቲ ጸርፍታት ዋና ኣሎ። በቲ ደጋዊ ሓይሊ ዝመጽእ ኣሎ፣ ብውሽጢ ዝመጽእ ጸርፍታት ከዓ ኣሎ። ክንደይ ክኢላታት ኣብ ደገ ተማሂሮም ድዮም፣ ኣብቲ ሰውራ ኣንቢቦም ድዮም፣ ብዙሕ ከፍርዩ ዝኽእሉ ሰባት ኣብ ስራሕ ከይኣተዉ ከለዉ ኣቐዲምካ ጸረፍቲ ኣብ ደገ ጸኒሖም ብዙሕ ኣብ ግንግርግር ኣቲና ኣለና። ምቕንጻል። እወ፣ ቅንጸላታት ኣሎ። ሕጂ ፈሊጥና ዲና ከይተረዳእና፣ እንተላይ ነቲ ደንበ ተቃውሞ ኣብ ደገ ዘሎ ሓይልታት ኣብ ኤርትራ ኮይንካ ክትቃወም ስለ ዘይትኽእል፣ ስርርዕ ክትገብር ስለ ዘይትኽእል፣ ክትሰርሕ ስለ ዘይትኽእል፣ ኣብ ሓደ መጉኢ እቲና እንድሕር ንወቕጦም ኮይንና፣ ምናልባት ነብስና እውን ንወቅዕ ከይንህሉ ምጥንቃቕ ኣድልየና እንጂ። ስለዚ እቲ ኣብ ውሽጥን ኣብ ደገን ዝበሃል ንኹሉ ነቲ ደንበ ተቃውሞ ኣብ ጓሓፍ ከየእተና ተላጊቡ ዝሰርሓሉ፣ ብሓንሳእ ኮይኑ ዝዓየሉ ስራሕ እንተንርኢ ዶ ይምሓሸ? ስራሕ ኣብ ክንዲ ብሓደ ላይን ለውጢ ኣብ ውሽጢ ጥራሕ እዩ ዝመጽእ ኣብ ክንዲ ምባል፣ እቲ ብደገን ኣብ ውሽጥን ዘሎ ክሰርሕ ዝኽእል ዓቕምታት ዘለዎ ሓይልታት ተላጋጊቡ ለውጢ ንኽምጽእ እንተንኸይድ ዶ ይምሓሸ? ኣነ ኣብቲ ናተይ ሕፅር ሕፅር ዝበለ እንድዩ ኩሉ ግዜ፣ ኣብዚ ነዊሕ ደቂቕ የብሉን። ግን ኩሉ ግዜ ኣብቲ ናይ ብሓባር ምስራሕ ኢና ርእይቶ ወይ ከዓ ናተይ። 4 ሚልዮን ህዝቢ ወይ 5 ሚልዮን ህዝቢ ብሓደ ቋንቋ ክዛረብ ኣይክእልን። ነናቱ ርእይቶ፣ ነናቱ ኣካይዳ ኣለና። ዋላ ኣብ ገዛና ከማን ነናትና ኣለና። ሓደ ወድኻ ሰራቒ ኸውን፣ ሓደ ወድኻ ዶክተር ኸውን፣ ሓደ ወድኻ ፕሮፌሰር ኸውን፣ ወይ ከዓ ኩሎም ትኸስር። ካብ ዘንበ ተቃውሞ ሓደ ነገር ኣሎ። ሰላማውን ዲሞክራሲያውን ኣገባብ ቃልስን ጎነፃዊ ቃልስን ክልቲኡ ብሓባር ከም ንኸይድ ኣሚንና ንጓዓዝ የለና። እቲ ጎነፅ ዝኣምን ስቲል ኣብ ርእሲ ተቃዋማይ ብጎነፅ ይኸይድ ኣሎ። ካብ ሕጂ ጅምር ኣሎ። እንዳን ካብዚ ፀገም እዚ ከመይ ገይሩ ወፅእ? እቲ ብጎነፅ ሰላማዊ ዲሞክራሲያዊ ኣገባብ ቃልሲ ግን እቲ ስኻ ሰላም፣ ኣነ ሰላማዊ ክብል ከለኹ እስካ ይሽገብር እየ ምሳኻ። ምስቲ ጎነፃዊ ዝብል ዘሎ ማለት እዩ። እስኻ ግን ክዘብጠኪ ኢኻ ትበል ዘለኻ። ምኽንያቱ ነቲ ናተይ ርእይቶ ትቕበሎ የለኻ። ስለዚ ከመይ ገይሩ ብሓንሳብ ተሰማሚዑ ክሰርሕ ንቐፃልነት ክኸይድ ኢልካ ትኣምን? ያ፣ ያ። ታንክ ዩ። ኦኔ ጽቡቕ ትበል ዲኻ? ናተይ እውን ተመሳሳሊ። ኣብዚ ደንበ ተቃውሞ ክመፀኩም እየ። ምኽንያቱ ሓደ ካብቲ ለውጢ ከይመፅእ ኣብ ኤርትራ ዓንቃፊ ኮይኑ ዘሎ ኣብዚ ደንበ ተቃውሞ ዝበሃል ኩላህና ንለውጢ ዘይኮነሲ እንታይ እዩ ዝረኣየካ? ከምቲ ኣብቲ ንነብረሉ ሃገራት ንፖለቲካ ስልጣን ትወዳደር ከምኡ ዓይነት ነገር እዩ ዝረኣየ። ኣብዘን ዘለዋ ማሕበራት ይኹን ኣብ ፖለቲካዊ ውድባት ናይ ምውድዳር፣ ናይ ምንጽጻር። ሕጂ ካባኻ ዝተፈለየ ሓሳብ ዘለዎ ናይ ምውቃዕ፣ ናይ ምቅንጻል ከምኡ ዓይነት ነገራት ኣሎ። ሕጂ እሱ ካብቲ ሓደ ንድሕሪት ዝመልሰና ዘሎ ነገራት እሱ እዩ። ሕጂ መብዛሕትኦም እውን ኣብ ከምኡ ዓይነት ነገር ዝሳተፉ ኣባላት ናይ ውድባት እዮም፣ ኣግሂዶም እውን ዝዛረቡ እዮም። ግን በቶም ውድባት ናትና መትከል ኣይኮነን፣ ናትና መርገፂ ኣይኮነን ኢሎም እውን ነቲ ዝተገበረ ነገራት፣ ዝተገበረ ዳሜጅ እውን ዝኾነ ነገር ክሳይ ክገብርሉ እውን ኣይክእልን ኢኻ ማለት እዩ። ስለዚ እዚ ነገራት እዚ ብኸመይ ኢና ክሳይ ክንገብሮ ንኽእል? ኣትሊስት ሕጂ ሮብ ኣቤል ኣለኻ፣ ብዙሓት ኣባላት ዲሞክራስን ሓድነት ኤርትራውያን ዲሞክራስን ፍትሕን ኣግሂዶም እውን ዝዛረቡ ኣለዉ። ሕጂ ኣብዚ ደንበ ተቃውሞ ነቲ ከምኦም ዝቃለስ ኣካል ይኹን ማሕበር ይኹን 24 ሰዓት ክሳይ ክገብሩ ትርኢ እሞ ሕጂ ነቲ ዝቃለስ ዘሎ ማሕበር ወይ ውልቀ ሰብ ጥራይ ዘይኮነስ ዋላ ነቲ ክመጽእ ዝደሊ ክፋል ሕብረተሰብ ዋላ ነቲ ብኤርትራ ለውጢ ከምጽእ ንደልዮ ኣካል እውን ክስታይ ዝኾነ ለካሲ ስግኣት እዩ። ሕጂ ሲ ነዚ ነገራት እዚ ከም ውድብ ወይ ከም ማሕበር እንታይ ዓይነት ኣብ ኣባላትኩም ዲሲፕሊን ዝውሰድ ነገር ኣሎ ወይ ከዓ ብኸመይ ኢና እዚ ነገራት እዚ ኣቮይድ ክንገብሮ ንኽእል? ዓብዪ ታክል ኮይንና ዘሎ ማለት እዩ። ስለዚ Thank you. ካብ ናትኩም ኤክስፐሪንስ እንድሕር ሃልዩ። ኦኬ፣ ኣብቲ ናይ ለምለም ዝሓተትክዮ ሲ እቶም ጎነፃዊ ዝብሉን እቶም ዘይጎነፃዊ ዝብሉን ሲ ብኸመይ ሓቢሮም ክሰርሑ ይኽእሉ? ከምኣ ድያ ነይራ እታ ሕቶ? ያ። እዋ። ሕጂ ናትና ናይቲ ኣነ ዝነጥፈሉ ውድብ እየ ክህብ ማለት እዩ። ኣብ መእተዊ እንድሕር ሰሚዕክኒ ኾንክ እንታይ ኢለ ነይረ? ንሕና ኩሉ ኣገባባት ቃልሲ ንጥቀም፣ ጎነፃውን ዘይጎነፃውን ማለት እዩ። ሕጂ ንዓና ዝኾነ ነገር ዘዕንቅፈና የለን፣ ምስ ኩሉ ክንሰርሕ ማለት እዩ። እቲ ኣይ ብጎነጽ ኣይከውን እዩ፣ ብሰላማዊ መንገዲ ክቃለስ እየ ዝብል ኣብተን ዘራኽባና ነጥቢ ክንሰርሕ ንኽእል ኢና። ብግብሪ ከዓ ጌርናዮ ኢና። እቲ ብጎነጽ እየ ክቃለስ እየ ዝደሊ ዝብል ዘሎ ከዓ ኣብተን ዘራኽባና ከዓ ምስኡ ክንሰርሕ ንኽእል ኢና። ንሕና ዋላ ሓንቲ ዘጸግመና የለን። ንዑ ንምግባር እውን ዝተፈላለየ መጸዋዕታታት ንልእኽ ኢና። መጸዋዕታ ሕጂ ኣይንፈልዮን ኢና። እዚኦም ከምዚኦም ዝቃለሱ፣ እዚኦም ከምዚኦም ዝቃለሱ። ንዓና እቲ ደገድሰና ኤርትራዊ ሓይሊ እዩ። ኣብ ልዕላውነት ኤርትራን ኤርትራውነትን ይኣምን ድዩ? ናይ ስርዓት ለውጢ ይኣምን ድዩ? ድሕሪ እቲ ናይ ስርዓት ለውጢ ዲሞክራሲያዊት ኤርትራ ብዝሒ ናይ ሰልፍታት ዝኣምን ድዩ? እሱ እዩ መትከልና። ስለ ዝኾነ ምስ ኩሉ ክንሰርሕ ዋላ ሓንቲ ዘጸግመና የለን። ከም ዝበልኩኻ ኣብ ግብሪ ከዓ ጌርናዮ ኢና። ኣብ ኣገባባት ቃልሲ ምስ ንፈላለ ኣብ ስምምዕ በጺሕናስ ኣብቲ ክስርሓና ዝኽእል ነጥቢ ንሰርሕ ኣለና። ስለዚ ንሕና ዋላ ሓንቲ ዘጸግም ነገር የብልና፣ ንሰርሓሉ ኣለና። ካልእ እንታይ ኢኻ ነይራ? ሕቶ? ማለት እቲ ዝግበር ዘሎ ቃልሲ ሲ ዋላ ዝተፈለየ ርእይቶ ዘለዎ ከማኻ ምሕረት ውድብ ይኹን ሲ ብቐጻሊ ይረአ። ሕጂ ብኣባላት ዋላ ናይ ኣባላት ናይዚ ኣባል ኢና ኢልካ ሲ ዝተወሰኑ ማሕበራት ይኹኑ ውልቀ ሰባት ኣብ ሶሻል ሚድያ ገለ ሲ ብዙሕ መጥቃዕቲ ይግበር። ሕጂ ከም ውድባት ወይ ከም ማሕበር ሲ እንታይ ዲሲፕሊን ትወስዱ ዋላ ንኣባላት እንታይ ዓይነት ዲሲፕሊን? ናይ ኣማኑኤል ኣላቶ። ደሓን፣ እታ ኣነ እንታይ ኢለ፣ እቲ ጎተና ትገልጾ ዝነበርካ ሲ ምስኡ ዝሰማማዕ እቲ ጸገማትና ናይቲ ሚድያ ጸርፍታት፣ ዋና ኣለዎ ነቲ ዝኸይድ ጸርፍታት። ንሕና ብሓደ ኮይና ከይንቕጽል፣ እንተ ካብ ጎረቤት ዝመጽእ ጸርፊ ብናቶም ረብሓ፣ እንተ ካብቲ ብስልጣን ክጸንሕ ዝደሊ፣ ነቶም ነቲ ተቃውሞ ዘካይዱ፣ እንተላይ ምስኡ ዝነበሩ ጸረፍቲ ኣብ ደገ ጸኒሕካ ናይ ምንጻል ዝግበር ተቃውሞ ሲ ኣብኡስ ምሳኻ ዝሰማማዕ እንድየ። እቲ ሚድያ ጸገማቱ ግን እንታይ እዩ? እቲ ተቃውሞ ኣብ ደገ ጥራሕ ኣይኮነን ዘሎ። እንተላይ ኣብ ውሽጢ ስለ ዘሎ እዮም ሰባት መዓልታዊ ዝእሰሩ ዘለዉ። ነቲ ተቃውሞ ንምብታኽ ማእሰርቲ ይረአ እዩ ውሽጢ። ሕጂ ተቃውሞ ክንጸርፍ ከለና ሲ ቁሩብ ክነላሊ ክንክእል ኣለና። መን እዩ ክጽረፍ ዘለዎ? ክጓሓፉ ዘለዉ ኣለውና፣ ክሰርሑ ዝኽእሉ ከኣ ኣለውና። ሕጂ እቲ ኣብቲ ብድፍኑ ከሎ ውሽጢ ጥራሕ እዩ ዝመጽእ እቲ ለውጢ ኢልና ንኹሉ ነቲ ደንበ ተቃውሞ ምጉሓፍ ጥራሕ ዘይኮነሲ፣ እቲ ክሰርሕ ዝኽእል ተቃውሞ ምስቲ ውሽጢ ተላጊቡ ከመይ ገይሩ ሰሪሑ ኣብ ሓንቲ ርግእቲ ኤርትራ፣ እቲ ጉዳይ ናይ ኤርትራ ናይ ኩልና ጌርና ከመይ ጌርና ሓባራዊ ፍታሕ ኣምጺና ብሓባር ንነብር፣ ናብ ከምኡ ዝዓለመ እንተኾይኑ ጽቡቕ እዩ። ግን ከይተረድኣና ጥራሕ ብሽም ተቃውሞ ኣብ ክንዲ ካብ ስርዓት ንላዕሊ ነንሕድሕድና ንጻረፎ ይበዝሕ ስለ ዘሎ፣ ኣብኡ ቁሩብሲ ምእራም የድልየና እዩ። Thank you. Thank you, ኣማኑኤል። ኦኬ፣ ናይ ሞባእ። እዚ ጸገማት እዚ ኣሎ። ሕጂ ኣባና ጥራይ ዘይኮነ፣ ንዓና እውን ብዙሕ ነገር እዩ ዝወርደና፣ ካብ ኩሉ ደንበ ተቃውሞ ዝኸይድ ዘሎ እዩ። ግን እቲ መሰረታዊ ኣባላት ካብ ኩሉ ማለት እዩ፣ ብኣና ደሎ፣ ብኣኡ ደሎ፣ በቲ ብኩሉ ደሎ፣ ንዕኦም እቲ መትከላትካ ምንጻር እዩ። መትከላትካ ምንጻር ምባል እንታይ ሕጂ? ኣነ እቲ መጀመርያ እንታይ ኢለ ነይረ? ንሕና ከም ውድብ ሓድነት ኤርትራውያን ንፍትሒ ሲ ኣብ ጉዳይ ሓድነት ዝምልከት ሰለስተ ነጥብታት ኣለዋና ኢለ ነይረ። እታ ቀዳመይቲ ናብ ፍጹም ሓድነት ክወስደና ዝኽእል መንገዲ ተሎ ብኩሉ ምፍታሹ። እዚኣ ክትኮነልና ተዘይክኢላ ከዓኒ ኣብተን ሚኒመም ዝበሃላ ነጥብታት ከስርሓና ዝኽእላ ሓቢርና ክንሰርሕ፣ ብጽላል ዓይነት ድዩ፣ ብግንባር ዓይነት ድዩ፣ ብዝተፈላለየ። እታ ሳልሰይቲ ከዓ እዘን ክልተ ነጥብታት እዚአን ክኾናልና ተዘይክኢለን ግን እቲ ኤርትራዊ ሓይሊ ዝበሃል ኣብ ደንበ ተቃውሞ ዘሎ ከም ሓይልና ርኢና፣ እሱ ንዓና ይዓንቅፈና፣ ንሕና እውን ንዑ ኣይንዓንቅፎ። እሱ በታ ተዋፅኣና ዘላ መንገዲ ይኺድ። ንሕና በታ ተዋፅኣና ንብላ መንገዲ ንኺድ። At the end of the day እኮ ናብ ኤርትራ ኢና። ልክዕ ከምዚ ካብዚ ንከተማ ንክትከይድ ሲ ብትሬን ይኸይድ ትብል፣ ገሊኡ ከዓ ብባስ ይኸይድ ይብል። ነፃ ምርጫ ኣሎ። ግን ኣንጻር ኣይኮንካ፣ ክትደጋገፍ ጥራይ ዘለካ። ስለዚ ንኣባልካ ምንቁሕ እዩ በብዝደለናዮ። ኩሉ ኣባና ጥራይ ዝተመርኮሰ ዘይኮነ፣ ኩሉ ከምኡ ክወስድ ክኽእል ኣለዎ። ስለዚ ብከምዚ ኢና ነቲ ክንኣልዮ ንኽእል። ናይ ኩልና ሓላፍነት እዩ። ኣባና ጥራይ ዝተረፍ ዘይኮነስ፣ ኩሉ ንዓና እውን ብዙሕ ጸገማት ይወርደና እዩ። ስለዚ ስምዒት እውን ይመጽእ ሓደ ሓደ ግዜ፣ ግን ክንኣልዮ ኩልና ክንሰርሕ ክንክእል ኣለና። ወል፣ ብርግጽ ምሳይ ምስ ሰማዕካ ደስ ይብለኒ። ብዝኾነ እቲ ገጢሙና ዘሎ ሓደ ሓደ ግዜ ዕላማኻ ብንጹር ካብ ዘይምርዳእ እውን ኮይኑ ይስምዓኒ። ኣብ ኤርትራ ጎዲሉ ዘሎ ብሰዓት እዚ ነጻነት ኣይኮነን ጎዲሉ፣ ሃገር ኣላትና። ሓርነት እዩ ጎዲሉ ዘሎ። ሓርነት ከኣ እቲ መባእታዊ መሰላት ናይ ደቂ ሰባት ምጥፍኡ እዩ። Which means ፍትሒ ዝበሃል ኣብ ኤርትራ ጠፊኡ። ስለዚ ንሕና ንቃለሶ ዘለና ካልእ ዋላ ሓንቲ ዕላማ የብልና። ፍትሒ ክነንግስ ኢና ንቃለስ ዘለና። ፍትሒ ክነንግስ እንዳተቃለስና ግን ፍትሒ ከዓ ባዕልና ንረግፆ። ንገብሮ ዘለናስ ኣይንፈልጦን ኣለና። እዚ ምናልባት I think ተቐዲሑ ናብ ዩቱብ ናብ ገለ ስለ ዘብል ዝዝርጋሕ ብዙሓት ኤርትራውያን ብፍላይ እቶም ብዘይፍላጥ ኣብ ከምዚ ዓይነት ተዋፊሮም ዘለዉ ክመሃሩሉ እውን የገልግል ኢለ እየ ዝሓስብ ኣነ። So ምዝራብና ኣዝዩ ጠቓሚ እዩ። So ኣብ ፌስቡክ፣ ኣብ ፓልቶክ፣ ኣብቲ ገለገለ መራኸቢታት ህዝብታት ዘብሉ ሓደ ሓደ ግዜ ቤት ፍርዲ ኣብ ኤርትራ ክህሉ ኣለዎ፣ እሱራት ኣብ ቤት ፍርዲ ክቐርቡ ኣለዎም እንዳልና ከለና ኣምፃእ ኣቢልካ ቤት ፍርዲ ዘይፈለጦ ሰብ ገበነኛ እዩ ክንብል ንውዕል። ጀስት ኣኼባ ፀዊዕና ሲ እስኻ እቶ እስኻ ውፃእ ንብለሉ ዓይነት ኩነታት ይፍጠር። ከምዚ እንድሕር ኮይኑ እዞም ሰባት እዚኣቶም ሎሚ ኣብ ወፃኢ ኮይኖም ሓንቲ ዓቕሞም ንሓደ ኣፍ ደገ ምኽፋት ንሓደ ከዓ ኣፍ ደገ ምዕፃው። ፅባሕ ንግሆ ብገለ ዕድል ኣብ ኤርትራ እንድሕር ኣብ ስልጣን ተቆፃፂሮም ብርግፅ ከምኡ ገይሮም ከዓ ንሓደ ሰብ ኣብ ሓደ ካርሸሊ ክዓፅዎ እዮም። ልክዕ ካልእ ዒራዒሮ ክኸፍቱ እዮም። So እቲ ዕላማና ንፍትሒ ምንጋስ ካብ ኮነ ፍትሒ ኣባና እዩ ክረጋገፅ ዘለዎ። መጀመርታ ንፍትሒ ክንመስል ኣለና። ሃይለ ተባሂለ ድሕር ሃይለ ምዃነይ ፈሊጠ ኣቤት ዘይብል ኮይነ እቲ ሽመይ ኣየገልግለኒ እዩ ዘሎ ንዓይ። ስለዚ ናይ ፍትሒ ጠበቓ እየ ድሕር ዝበሃል ኮይነ ልክዕ እቲ ምስለይ ከምኡ ከንፀባርቕ ኣለዎ፣ ስእለይ ከምኡ ክመስል ኣለዎ። ነዚ ዶ ንመስል ኣለና? ብርግፅ ጀነራላይዝ ግብር ኣይደልን እየ፣ ብዙሓት ኣይኮነን። ብከምዚ ግን ፀገም ኣሎ። ንሕና ጥራይ እኮ ኣይኮናን ማለት ሲ እቶም ናባና ክመፁ ንስሕቦም ጥራይ እኮ ኣይኮኑን ዘይሰሓቡ ዘሎ። ሓደ ሓደ ግዜ ዋላ እውን ነቲ ክቃለስ ኢሉ ዝመፀ እውን እኮ ሸውሃቱ ዝዓፁ ነገራት እኮ ኢና ንገብር። ምክንያቱ ክቃለስ ኢሉ ምእንቲ ነዛ ሃገር 20 30 ዓመት ዝተጋደለ ሎሚ ምፃእ ኣቢልካ እንድሕር ንስኻ ከምዚ ኢኻ ኢልካ እንድሕር ወንጅልካዮ ሕጂ ክቃለሰልካ ኣይኮነን፣ እቲ ቅድም ዝተቃለሶ ከጣዕሶ ዝኽእለሉ ኩነታት እውን ክፍጠር ይኽእል እዩ። ከምዚ ዝዓይነቱ ስምዒታት ርግፅ ገለ ኮነ ኢልካ ንሃገር ምእንቲ ክሃሲ ዘዋፍሩ ኣለዉ፣ ኣብ ውሽጢ ይኹን ኣብ ደገ። ኤርትራ ኤርትራ ኮይና እንተ ደኣ ቀፂላ ረብሓታቶም ዘይሕሉ ወገናት ኣለዉ። ብዙሓት ግን ነቶም ውሑዳት ክዕንድሩ ርኢና ንዕንድር ሰባት ኢና ብዘይምፍላጥ። እዚ ከዓ እቲ ኣብ ኤርትራ ዘሎ ምናልባት ማለት ንክትፈልጥን ንክትምዕብልን ዕድል ዘይህብ ትምህርቲ ምስ ስድራኻ ክብሪ፣ ባህሊ፣ ልምዲ ናይቲ ወግዒ ናይቲ ሕብረተሰብ ብዝግባእ ቀሲምካ ዘይምውፃእ፣ ጀስት ንዓብያኻ ኣያይ ክትብል ከም ዘለካ፣ ነቦኻ ናይ ኣቦ ክብሪ ክትህብ ከም ዘለካ፣ ነዴኻ ናይ ኣደ ክብሪ ክትህብ ከም ዘለካ ዘይምፍላጥ፣ በዛ ዓይነት ዝተበደሉ የሕዋት እዮም ኣብ ከም ዝዋፈሩ ዘለዉ። ገለ ውሑዳት ስለ ዝገበሩ እሳቶም ከዓ ደግዎ። ስለዚ ነዚ ብርግፅ እቲ ፍትሕና ነዚ እንድሕር ደኣ ክዕሪ ዘይክእል ኮይኑ ፅባሕ ንግሆ ስርዓት ኢና ነፍርስ ዘለና እምበር ነቲ ስርዓት ዝትክእ ፍትሓዊ ስርዓት ክንተክል ኣይኮናን ማለት እዩ። እሞ I think እዚ ሚድያ ንብሎ ዘለና ነዚታት ኣብ ምቕያር ዓቢ ተራ ኣሎ ክህልዎ ይግባእ እብል። ፅልኡ ብፍላይ ከዓ ናብዚ ሕጂ ዘሎ ጀነሬሽን ልዑል ክኸውን ኣለዎ። Thank you። ክሳብ ይግበር ሰለስተ ሞር ንወስኽ እሞ እቲ ሳልሳይ ንዩሱፍ ከህቦ እየ ክሓትት ኢሉ ነይሩ፣ ግን ሕጂ ስለ ዘየለ ምስ መፀ ዕድል ክህቦ እየ። ዶክተር፣ ኦኬ። ዶክተር መሃሪ፣ ክልቴኹም። እተን ሳልሳይ። እታ ሕቶይ ዳርጋ ብቐንዳ ናብ ሃይለ እያ፣ ሃይለ ጎተና። ጉድ ነው እዩ። እዛ ናይ ሚድያ መጀመርያ ፅቡቅ ጌርካ ገሊፅካዮ። ዓብዪ መሳርሒ እዩ። ዓቢ ኣብ ዝግበር ለውጢ ሲ ኮር እዩ። ምክንያቱ መራኸቢና ምስ ህዝቢ፣ መራኸቢና ምስ ዓዲ ስለ ዝኾነ፣ ኩሉ መብዛሕትኡ ሓደ ከም ኣብነት ንዝክሮ ተቢልናስ እዛ ድምፂ ሓፋሽ እያ። ሰውራ ዋላ ይርሓቕ ተደፊኡ ኣብ 78 ሲ ድምፂ ሓፋሽ እያ ኣራኺባትና፣ ተስፋ ሂባትና፣ ሃገራዊ መርሓ ሂባ፣ ፖለቲካዊ መሪሕነት ወሃብ ኣሎ፣ ድምፂ ሓፋሽ ኣቢሉ ከዓ መፀና ነይሩ፣ ተስፋ ሂባ፣ መጠንቀቕታ እውን ወሃብ ነይሩ። ዓብዪ ዓብዪ ዝከረኒ ዋላ ኣብ 78 ዓቕልና ፅብብ ኢልና ከሎስ፣ ክስቶን ክስቶን እቲ ግፍዒ ከዓ እቲ ካድሬታት ገፍዑና ከለውስ በዓል ክስቶን ክስቶን ተኣሲሮም ኣለዉ፣ ካድሬታት ከም ዝገብርዎም ኣለዉ። ገድፎ ነይሮም ፈሪሆም። ብቐዳምነትን ፕራዮሪቲ እንታይ ሽሙ፣ ብኸመይ ክቐርብ ይግብኦ፣ ምስኡ ምናልባት ምስቲ ሃገርን ሃገራውነትን ኣብዚ እዋን እዚ ኣብ ኣሰካፊ ኩነታት ኣትዩሉ ኣብ ዘሎ እዋን፣ እቲ ናይ ሓድነት ኣረኣእያኸ ኣብ ምንታይ እዩ ክፍጠር ዝግብኦ ወይ ዝኽእል ዝብል ሕቶ እየ ዘልዕል። ርድእቲ እንተኾይና እንድዒ። ወል፣ እወ፣ ዶክተር ተስፋማርያም መጀመርታ የቐንየለይ ነቲ ሕቶ። ወል፣ ሚድያ ክፃወቶ ዝኽእል ተራ እሞ ቀሊል ኣይኮነን። ርኢናዮ ኢና። ዋላ ቅድሚ 30 ዓመት ዝነበረ ሲ ድምፂ ሓፋሽ ዝነበሮ ኣበርክቶ፣ ጠቕላላ ጥራይ ኣብ ምፍርራሕ እውን ዘይኮነ ሲ ተስፋ ንነፃነት ሞራል ንክገብር ርሑቕ ከሎ ኣማዕድዩ ከርእዮ ዝኽእል ምኒኮለ እዩ ዳርጋ ነይሩ። ስለዚ እቲ ረብሓ ናይ ሚድያ ንሕና ኤርትራውያን፣ ብፍላይ ኣብቲ ሽዑ ግዜ ዝነበርና መንእሰያት ኮይና ሲ ዝያዳ ነብሎ ነርና ኢና። ካብቲ ካልእ ንላዕሊ ከማን ኣብቲ ውሽጢ መግዛእቲ ኣብ ከተማታት ኣስመራ ኣንቴና ጥራይ ዘይኮነስ ነቲ ኣንቴና ጥላጋ ገለ ወሲኽካ ብፍንስቴራ ኣንጢርካ ሰብ ብደገ ሓልወና ኢልካ ዝስምዓሉ ዝነበረ ማዕረ ክንደይ ህይወትካስ ኣብ ሓደጋ ኣቲኻ ነቲ ሓቀኝነት ናይቲ ሚድያ እዩ ነይሩ። ጥራይ ሚድያ ምህላው ኣይኮነን ነይሩ። ዝነበረ ሓበሬታ እስኻ ኣብ ኣኽርያ ኣለኹ እንዳልካ ከለኻ ኣብ ኣኽርያ ዝተገብረት ፍጻሜ ምናልባት ድሕሪ ሓደ መዓልቲ ድሕር ኣብ ሳሕል በጺሓ ትሰምዓ ኮንካ ትኣምኖ ኢኻ ነቲ ሚድያ ትቕበሎ ኢኻ ናተይ ትብሎ ኢኻ። ስለዚ ኣብዚ ሰዓት እዚ እቲ ሚድያታት ኣለና ብርግጽ ነዚ ዝሰርሑ ዘለዉ እውን ክምስገኑ ይግብኦም። ከምቲ ክኸውን ዝግብኦ ግን ኣሎ ድዩ ምሉእ ኣሎ ድዩ እንድሕር ክንብል ኮይና ግን ያ ብርግጽ እቲ ሪሶርስስ እውን ቁሩብ ይድርቶም ዝሰርሕዎ ዝግብኦም ስራሕ ከይሰርሑ ግን ስቲል ማለት ናይ ሓበሬታ ቀንዲ ተሸካሚ ህዝቢ እዩ። ህዝቢ ከዓ ሚድያ ከዓ ነቲ ህዝቢ እዩ ክጥቀመሉ ዘሎ። ሓደ ሓደ ግዜ ናይ ገንዘብ ናይ ገለ ጥራይ እውን ኣይኮነን ወሳኒ። ህዝብኻ እንድሕር ደኣ ናትካ ጌርካዮ ባዕሉ እዩ ሓበሬታ ዘምፃልካ። ስለዚ ነቲ ህዝቢ ዘዋስእ ሚድያ ኣለና ድዩ? ኣብ ውሽጢ ኣስመራ ዘሎ፣ ኣብ ውሽጢ ተሰነይ ዘሎ፣ ኣብ ውሽጢ ገለ ዘሎ እዚኣሲ ክሰምዓ ኣለዎ ህዝቢ፣ እዚኣ ክፈልጣ ኣለዎ ተባሂሉስ ምስቲ ሚድያ ርክብ፣ እቲ ሚድያስ ምስቲ ህዝቢ ናይ ውሽጢ ሃገር ርክብ ይገብር ኣሎ ድዩ? ምናልባት ኣብ ገለ ግዜ ሕጂ እውን ምጥፋእ ብጣዕሚ ተሕዝነኒ ናይ መድረኽ ኣቀራርባ ብጣዕሚ ፅቡቅ እዩ። ብጣዕሚ ዋላ ነቲ ስርዓት እውን ሲ ኣብ ተኣሽሙ ዘሻቀለ ነገር እዩ። ኣብ ኣስመራ ትፍፀም ፍፃሜ ቀጥታ ትመፅእ፣ ኣብ ካልእ ሚድያታት እውን ኣይትሰምዖን። ሎሚ ኣብ ገለ ገለ ምናልባት ኣብ ገለ ገለ ትሰምዖ ከዓ ኣዝዩ ኖንዶ ነቶም ኣብ ውሽጢ ሃገር ዘለዉ ንሕና ኣብዚ ደገ ዘለና እውን ዘሕዝነና ዓይነት ኣቀራርባ ዘቕርባ ሚድያታት እውን ኣለዋ። እዚ ክእረም ኣለዎ። ጥራይ እቲ ገንዘብ ጎዲልዎ ገለ ጥራይ ኣይኮነን። ብርግፅ ዓቕምኸ ሚድያ ስለ ዝሓዝካ ጥራይ ኣይኮነን፣ ብቕዓትካ እውን ማዕረ እቲ ሚድያ ክኸውን ኣለዎ እየ ዝብል ኣነ። ስለዚ የስ የድልየና እዩ። ከምኡ ክንገብር ነቶም መጠንቀቕታ ክበፅሖም ዘለዎ መጠንቀቕታ ክነብፅሕ፣ ነቲ ሞራል ስኢኑ ዘሎ ብጥሜትን ብገለን ተዓፂፉ ዘሎ ህዝቢ ፅባሕ ከም ዝሓልፈሉ ካብ ጥሜት ወፂኡ ሓደ ራህዋ ከም ዝፅበዮ ተስፋ ዝስንቕ ዓበይቲ ስራሕ ዝሰርሕ ሚድያ ከድልየና እዩ። ነዚ ዝቆፃፀሩ ነዚ ዝሰርሑ ከዓ ካብ መሪሕነት ጀሚርካ ከዓ ብብቕዓት ነቲ ጋዜጠኝነት ብብቕዓት መሊኾም ዝሰርሑ ሰባት ከዓ ከድልዩና እዮም ኢለ እየ ዝሓስብ። ኣብዚ ከምዚ ከዓ ኩላህና ክንዋሳእ ኣለና ኢለ ይሓስብ። ናይ ደስበለ ሓወይ ሕቶ ብርግፅ ንከፋፈል ኢና ኣረኣያና ከምዚ ዝተፈላለየ እሞ ኣብዚ ሰዓት እዚ ሳላ ኢሳያስ ዝተሳእነ የለን። ሓደ ኮይና ኢና ኣሕዋት። ሃገርኩም ኣብ ሓደጋ ኣላ ምስ በለና ኩላና ዋላ ፖለቲካ ብዙሕ ዘየገድሶ ዝነበረ ሎሚ ዳርጋ ኣብ ሓደ መፅዩ፣ ኣብ ሓደ መፅዩ። ቅድሚ 2 ዓመት ኣብ ሓንቲ ኣዳራሽ 50 ሰብ ድሕር ረኺብካ ንሕጎስ ኢና ነርና ኣኼባታት። ሎሚ ዋላ ግፍሕ ዝበለ ኣዳራሽ ተኻሪኻ ሲ እቲ ኣዳራሽ መሊኡ ሰብ ኣብ ደገ ኮይኑ እኳ እንታይ ደኣ ወደይ ካብዚ ንላዕሊ ኣዳራሽ ክንረክብ ነይሩና ትብለሉ ሰዓት መፅዩ። ሕጂ ኣብዛ ሰዓት እዚኣ ነዚ ዘሎ ሞሜንቱም እንድሕር ደኣ ብፅቡቅ ሓሊና ክንቕፅሎ ኮይና ሓደ እንታይ እዩ ኣብ ኣነ ናይ ኣረኣእያ ፀገም ሕጂ ዘሎ ኮይኑ ኣይስምዓንን እዩ። ስለዚ ሕጂ ቁሩብ ነቲ ህዝቢ እቲ ናቱ በቃ ኢንስፓየር እንዳገበረ ዝኸይድ እቲ ናቱ ኢሞሽን ከም ዘይጎድል ገይሩ ዝሕሉ ዓይነት መሪሕነት ግን ከድልየና እዩ። እዚ ምናልባት ይኣክል ሕጂ ከምኡ ክገብር እዩ ዝፍትን ዘሎ። ዋላ እኳ ብዙሕ ጸገማትን ብዙሕ ታሽሙን የጋጥሞ እንተሃለወ፣ ነዚ ዓወት እዚ ክጭብጥ እዩ ዝጓየ ዘሎ። ዓለም ለኻዊ ዝኾነ ህላወ ክህልዎ፣ ዓለም ለኻዊ ዝኾነ መሪሕነት ክህልዎ እዩ ዝቃለስ ዘሎ። ኣብዚ ዝግበር ጻዕሪ ከዓ ኩላህና ኣበርክቶ ክንገብር ይግባኣና ይብል። እቲ ገለገለ ጉድለታቱ እንዳኣረምካ፣ ምናልባት ኣብዚ ሕጂ ምናልባት ሓንቲ ዓንተወይ እንታይ ትጥቀስ ነይራ፣ ገለገለ ሰባት ክጨውይዎ ዝፍትኑ እውን ኣለዉ። ነዚ ዝግበር ምንቅስቃሳት ናቶም ክገብርዎ ዝፍትኑ። ስለዚ ነዚ ናይ ህዝቢ ምዃኑ፣ ህዝቢ ከም ዝውንኖ ኮይኑ ክቕጽል ከም ዘለዎ ኣብ ምግባር፣ ገለ ሰባት ዝቆጻጸርዎ፣ ገለ ሰባት ተኣሽሙ ብሞኖፖሊ ዝሕዝዎ ዘይኮነ፣ እቲ ናይ ህዝቢ ቁጥዐ ህዝባዊ ዝኾነ ቃልሲ ኣምጺኡ ህዝባዊ ዝኾነ ዓወት ዝዓትረሉ፣ ህዝቢ መሰሉ ዘረጋግጸሉ መድረኽ ዝፈጥረሉ ቃልሲ ክኸውን ኣለዎ እየ ዝብል። ብዓብዩ ግን ሕጂ ምስቲ ኣብቲ ውሽጢ ሃገር ዘሎ ጀስት ዋላ እቲ ስርዓት ንርእሱ ሲ ከምቲ ናይ ቀደም ይኮነ ዘሎ ትሪእዎ ኣለኹም እኮ ዳርጋ ደስኪሉ እዩ ዘሎ ክትሪኦ ከለኻ ብዝተፈላለየ መልክዕ። ብወገን ኢትዮጵያ እውን እቲ ቅድም ዝነበረ ንዓና ዝጎጃጅለና ዝነበረ፣ ኣብ ተስፋ ክንበጽሕ ምስ ቀረብና ፋሕ ብትን ዝብለና ዝነበረ፣ ርኢኹሞ ኢኹም ናይ 2011 2012 እዚ ናይ ኣረብ ስፕሪንግ እናተባህለ ከሎ ዳርጋ ካብ ኣፍ ደገ ተኣሽሙና ተኾሊፍና። ሽዑ ተላዒሉ ዝነበረ ናብ ደብረ ዘይትን ናብ ገለን ናብ ገለን ናብ ገለን ተባሂልና ልብና ምስ ጠፍኣና ዳሴት። ሕጂ ትማሊ ሰላም ሰላም ዝበሃሉ ነበሩ፣ ተፋቂሮም ዝኸዱ ዝነበሩ ኣሕዋት ተፈላለዮም ኣለዉ። ነዚ ኩሉ ክገብር ዝኽእል ዝነበረ ሓይሊ ሎሚ ተዳኺሙ የለን። እቲ ንሓድነትና ዝዘርግ ዝነበረ ሎሚ የለን። ንሕና እውን ክነስተውዕል ጀሚርና ኢና። ንርእሱ እቲ ጎነፃዊ ድዩ፣ ሰላማዊ ድዩ፣ ገለ ድዩ ዝበሃል ዝነበረ ቃልስታት ሲ ሎሚ እኮ ተረሲዑ እዩ። እሱ ስለ ዝተረስዐ እኮ እዩ ከም ዘይሰርሕ ስለ ዝተፈልጠ በዚ ናይ ሕጂ ዘሎ ኣካውኖ፣ በዚ ሕጂ ዘሎ ድኽመታቶም ብኡ ነዚ ቃልሲ ከብልዎ ይፍትኑ ኣለዉ። ትግራይ ትግርኚ ኣግኣዝያን። ምክንያቱ እቲ ናይ ቅድም ኣይሰርሕን እዩ ሕጂ። ስለዚ እዚ ብዙሕ ኤርትራዊ ሎሚ ካብቲ ናይ ቅድም ኣቢሉ እዩ እቲ ምፅርራፍ ንርእሱ እንዳተኣረመ እዩ ዝኸይድ ዘሎ፣ እንዳተመሓየሸ እዩ ዝኸይድ ዘሎ። ኣብዚ ሰዓት እዚ ሓያል መሪሕነት የድልየና እዩ፣ ሃገራዊ መሪሕነት። ስለዚ ማለት እታ ሃገር ኣብ ሓደጋ ኣብ ዝሃለወትሉ እዋን፣ ናይ ሃገር ምህላው ዘይምህላው ኣብ ዘስግእ ሰዓት ኣብ ዝወደቐሉ እዋን፣ ኤርትራዊ ሎሚ እቲ ካልእ ፍልልያቱ እንዳገደፈ ምሕላው ሃገራውነትን ሃገርን ኣብ ዘብል ዘቢሉ ዘሎ። ስለዚ ሚድያን መሪሕነትን እዩ ሕጂ ዝያዳ ነቲ ህዝቢ ከኣኻኽቦ ዝኽእል ማለት እዩ። Thank you። ዝውስኽሉ ነጥቢ ኣለዎም? ኣነ ክውስኸሉ ንእሽተይ። ኣብታ ቀዳመይቲ ናይ ሞባእ ምስ ከብላ ንእሽተይ ሓፃር፣ ኣብ ግዜ ሓፂር ክዛረብ። እቲ ፖለቲካል ኣሳሲኔሽን ወይ ከዓ ቅንፀላ ናይ ፖለቲካ ሲ ንነዊሕ እዋን ይኸይድ። እዚ ከዓ ናይ ብሓቂ ከም ሓደ ኣገዳሲ ዛዕባ ወሲድና ሲ ክንዘራረበሉ ክንክእል ኣለና ማለት እዩ። እዚ ነገራት እዚ ድሕር ጠጠው ኢሉ ፅባሕ ንግሆ ኤርትራዊ ፍትሕን ዲሞክራሲን እውን ክነረጋግፅ ኣይንክእልን ኢና። ኣነ ኣብዚ እናተቃለስኩ ከለኹ መሰለይ ዘየኽበርኩ ፅባሕ ንግሆ ኤርትራ ከይደ መሰለይ ከውሕስ ኢለ ክሓስብ የብለይን። ነዚ ከዓ ሓበራዊ ቃልሲ የድሊ ማለት እዩ። እንታይ እቲ ቀንዲ መሰረታዊ ነገር ኣብዚ ዝፈጥር ዘሎ እቲ ቶታሊታርያን ዝኾነ ወይ ከዓ ገባቲ ዝኾነ ኣተሓሳስባታት ካብ ህዝባዊ ግንባር ሓሊፉ ሲ ዓዲ ኣትዩስ ሕጂ ከዓ ኣብ ስደት መፂኡ ኣሎ ምሳና። ዝኾነ ይኹን ቃልሲ ኣብ ደገ ናይ ምግባት ቴንደንሲ ኣለዎ። ዝኾነ ይኹን ነገር ክመፅእ ከሎ ኣብ ትሕቲኡ ተዘይኣተኻ እምበር ክትቃለስ ኣይትኽእልን ኢኻ ዝብል ኣተሓሳስባታት ይኸይድ ኣሎ። እቲ ፍሪክሽን ከማን ዝፍጠር ነበረ፣ እቲ ፍሕፍሐ ዝነበረ ኣብ ጎነፃውን ዘይጎነፃውን ቃልሲ ኢልካ ከማን ብዙሕ ኣብኡ ተዓልገሉ ጉዳይ ኣይኮነን። ክሪኦ ከለኹ ሕጂ ሲ ቀደም ዘይጎነፃዊ ቃልሲ ክንብል ከለናስ ንድሕር ነቲ ኩለመዳያዊ ቃልሲ ዝብል ኣካል ከም ሓደ ንእሽተይ ዲፓርትመንት ናቱ ኢኻ፣ ካባኻ ይዓቢ እዩ ኣተሓሳስባ ማለት እዩ። እሱ ንኩሉ ከማልእ ስለ ዝደልየ ሕጂ ንዓኻ ከም ፖዚቲቭ ተቐቢሉ እዋ እዚኦም ዝገብርዎ ዘለዉ ዘይጎነፃዊ ኣተሓሳስባታት ንዓና ሓጋዚ ኢሉ ዝወስድ ኣይነበረን። ምክንያቱ ኣብ ውሽጡ እንከለኻ ኣተሓሳስባ ግልብጥ ኢልካ ሕጂ ክትሪኦ ከለኻ ከዓ ገሊኦም ካብ መንእሰያት ከዓ ዘይጎነፃዊ ኣተሓሳስባ ኣብዚ ሓድሽ ግዜ ገለ ዝመፁ ሰባት ሲ ኢንዶርስ ተገይሮም ስፖንሰር ተገይሮም ዓዲ ዓዲ ከይዶም ነቲ ሓሳባት ተዓዲሞም ክዛረብሉ ገለ ከዓ ትርኢ ከለኻ እዋ እሞ እቲ ሓሳብ ድዩ ተፀሊኡ ነይሩ ወላስ ኣነ እየ ተፀሊኡ ነይረ ዝብል ኣተሓሳስባ እውን መፀካ እዩ። ስለዚ ሲ ሪያሊቲ ንሱ እዩ፣ ሪያሊቲ ንሱ እዩ። ሕጂ ካብ ከም ነዚ ኩሉ ነገራት ከዓ ክንቃለሶ ክንክእል ኣለና። ካብቲ ቶታሊታርያን ዝኾነ ገባቲ ዝኾነ ኣተሓሳስባታት ክንወፅእ ክንክእል ኣለና። ንሱ እዩ እታ ዝሃሰዶ። ዜርካ ዜርካ ዜርካስ ከመይ ጌርካ ነቲ ቃልሲ ትግብቶ? እንድሕር ንሓደ ሰብ ሽዕኡ ኣብ ዕንቅፋት ናይ ምግባት እንድሕር ክኾነካ ዝኽእል ኮይኑ ትቕንፅሎ ማለት እዩ። ሽሙን ደይሽሙን ሂብካ ከመይ ጌርካ ካብ ኮሮቻ ቃልሲ ትኣልዮ? እዚ ከዓ ዓንቂፍና ካልእ ሰብ ንኸይሕወስ እቲ ተሓዊሱ ዝነበረ ከዓ ንኸይዓቢ እዚ ነቲ ቃልሲ ኣትሒዝዎ ዝፀኒሑ ስትሬት ፎርወርድ ክንዛረበሉ እንተኮይና ማለት እዩ። ነዚ ከይሰዓርና ከዓ ንስርዓት ህግደፍ ክንስዕር ወይ ከዓ ፅባሕ ንግሆ ውሑስ ዝኾነ ሰላም ፍትሒ ከነረጋግፅ ኣይንኽእልን ኢና። ናብቲ ናይ ሚድያ ክንመፅእ ከለና ሓደ ኣብነት ምውሳድ ሲ ብዙሕ ካብቲ ሪሰርች ዝገበርናዮ እንታይ ነይሩ? እዚ ናይ እሳት ሬድዮ ናይ ኢትዮጵያ፣ እዚ እሳት ቲቪ ናይ ብሓቂ ነተን ኦፖዚሽን ግሩፕስ ኣማእኪልወን ከም ሰንተር ኦፍ ግራቪቲ ኮይኑ ኣኺልወን እዩ። እዞም ኣርበኞች ዝጥቀምሉ ግንባር ሰባት፣ ጉንበት ሰባት ድዮም ገለ ዝበሃሉ ገለ ብዙሕ ነገራት ገብሩ ማለት እዩ። ሕጂ እቲ ለውጢ ክመጽእ ከሎ፣ ምስ ናይ ጎደና ቁሩብ ኣይሰማማዕን እቲ ሓደ ሃገራዊ መሪሕ ክትፈጥር ኣብ ደገ ዝብል ኣተሓሳስባታት፣ ምኽንያቱ ኣብ ኤርትራ ርኢና ኢና። ዝኾነ ይኹን መሪሕነት ተፈጢርካ፣ ብባይቶ ተፈቲኑ፣ ብገለ ተፈቲኑ፣ ዳሕራይ ሕድሕዳዊ ፍሪክሽን እዩ ዝበዝሕ። ሕጂ ኩሉ ዓቕምታትና መሪሕነት ንምፍጣር ዘይኮነስ፣ ዓቕሚ ዘለዎም ዲፕሎማትስ ኣለውና፣ ኣድቮከሲ ክገብሩ ዝኽእሉ፣ ክጣበቑ ዝኽእሉ፣ ከመይ ጌርና እቲ ናይ ውሽጢ ዓዲ ለውጢ ነቀላጥፎ እምበር፣ ኣብ ልዕሌና ሓደ ዝኾነ ይኹን ነገር ኮፍ ከነብል እንተኾይንና፣ ሓደ ነቲ ውሽጢ ዓዲ ዘሎ ትሬት ክኾነ ይኽእል እየ ዝብል ኣነ። ካልኣይ ነገር እውን ተማእዚዝናዮ ክንከይድ ዘሎ ተኽእሎታት ብጣዕሚ ጸቢብ እዩ። ምኽንያቱ ኩሉ ግዜ ኣብ ናይ ኦፖዚሽን ናይ ኤርትራ ኤክስፐሪመንት እንታይ ኣሎ? ይእከቡ፣ ይሕጎሱ፣ ዳሕራይ መሪሕነት ምርጥ ምስ ኣበሉ ደገ ምስ ወጹ ሸዓን ሸዓን እዮም ዝበኣሱ። ክንምራሕ ዘይንኽእል ደረጃ ኢና በጺሕና ዘለና። ሕጂ ክንምራሕ ዘይንኽእል ደረጃ ካብ በጻሕና ክንሰርሓሉ ንኽእል ባይታ ጥራይ ክንፈጥር ዘለና። ኩልና ብሓባር ክንሰርሓሉ ንኽእል ባይታታት፣ በቲ ሚኒማም ኣጀንዳ ዋላ ክንሰርሓሉ ንኽእል ነገራት ተፈሊጥና ነዚ ስርዓት ኣብ ምውዳቑ ነቀላጥፍ ንኽእል ኢና ማለት እዩ። ካልእ እንታይ እዩ? እዚ ኣብ ሰዓት እዚ ስኒ ብሰንኪ ዘሎ ኢንተርኔት፣ ምዕባለ ናይ ሶሻል ሚድያ ሲ፣ ሲቲዝን ጆርናሊስትስ ዜጋታት ኮይኖም ሲ ኣብ ገዝኦም ኮይኖም ኣብ ሳሎን ኮይኖም ሲ ስቱድዮ እያ ትቀይርሎም። ኣብ ክሽነ ኮንካ ስቱድዮ ትቀይሩ። ድላዩ ሰብ ንድላዩ ነገራት ሕንፍሽፍሽ ክፈጥር ይኽእል እዩ ማለት እዩ። ነዚ እንድሕር ኦቨርካም ክንገብር ኮይና ሓደ፣ ከምዚ ናይ ኢሳት ዘምጻናዮ ማለት እዩ፣ ሃገራዊ ተሓሳስባታት ዝውንን፣ ሃገራዊ ረብሓታት ኣብ ቅድሚት ዝሰርዐ፣ ጽልዋ ናይ ባዕዳውያን ይኹን ናይ ካልእ ዘይብሉ ናይ ጉጅለኣዊ ኣተሓሳስባታት ዘይሓስብ ነጻ ናይ ዜና ማዕከን ክንፈጥር ክንክእል ኣለና። እተን ዘለዋና ናይ ዜና ማዕከን ኣይሰርሑን ኣለዉ ማለት ኣይኮናን። ነቲ ዝሰርሖ ነመስግኖም፣ ነቲ ሕጽረታቶም ከኣ ክንገልጾ ኣለና፣ ምኽንያቱ ቃልሲ ስለ ዝኾነ። ናይ ውልቀ ሰባት እዩ ዘለና። ሕጂ እዛ ሎማዓንቲ ንገብራ ዘለና ኣኼባሲ ሓደ ካብቲ ናጽነትና፣ ፍሪደም ኦፍ ኣሶሲዬሽን፣ ክንእከብ ከም ኤርትራውያን መሰል ኣለና ብዛዕባ ሃገርና ኮይና ክንዛረብ። ነዚኣ ስሪትካሎምሲ መን እዮም ነዚኣ ሪፖርት እዚኣ? ገሊኦም እኮ ናይ ቲቪ ናይ ህዝቢ ኤርትራ ንውክልና ድምጽኹም እንዳበሉኻ ከለዉ እኮ ነዚኣ ኣኼባ ስሪትካሎም እኳ ናብታ ጽባሕ ንግሆ ኣብ ኒውስ ኣየቕርቡዋን። ምክንያቱ ሲ ሚኒ ዲክቴተርስ እዮም ዘለዉ ኣብቲ ሚድያ ከማን ድሕር ርኢና። ንሕና ኸ ሓሚቕና ኸ። ምክንያቱ እዚ ኸዓ ክንፈጥር ኣይከኣልናን። ነቲ ዝሰርሕ ዘሎ ካብ ምዕንቃፍ ንዕኦም ክትበልጾም ትኽእል ተኾንካ፣ ክትዕርዮም ትኽእል ተኾንካ፣ ከምኡ ዓይነት እቲ ኣካውንታቢሊቲ ዘለዎ፣ ሓላፍነት ዘለዎ፣ ኩሉ ግዜ ቀጻልነት ዘለዎ፣ ክሬዲብል ዝኾነ፣ ዝእመን ብህዝቢ፣ ከምኡ እውን ንጹርነት ዘለዎ። ገሊኡ ናይ ሜድያ ማዕከናት ሲ ሎሚ ትሪኦ ከምዚ ኢሉ በቃ ናይ ወያነ ጸግዒ ሕዝ ጽባሕ ጥው ኢሉ ሃገራዊ ክኸውን ግልብጥብጥ እዩ ዝብል። ከምዚ ዘይኮነስ ሃገራዊ ዝኾነ ኣተሓሳስባታት ዘለዎ ሚድያ ወይ ነቲ ዘሎ ሚድያ ዕሪኻ ድዩ? I don't know። እንሻሎ ሚድያ ዋላ ኣብ ሓደ ተጨፍለቐ ከማን ምእንቲ እዚ ቃልሲ እዚ ወይ ከዓ ኩለን እተን ሚድያታት ነቲ ኮስት ከማን ነቲ ኮስት ቤነፊት ኣናሊሲስ ሲ፣ ሕጂ ኤሬሳት ናቶም ብመንገዶም ይኸፍሉ፣ ኣሰና ኣሎ ገለ ኩልና ክንጥቀመሉ ንኽእል፣ ነናትና ሓሳባት ነቕርበሉ ንኽእል ዕድላት ተፈጢሩ። ብዓብዩ ኸኣ እቲ ናብ ውሽጢ ዓዲ ዝኸይድ መልእኽትታት ሲ ሓድነት ህዝቢ ዘትርር ደኣ እምበር፣ ኣብኡ እውን ቁሩብ ጥንቃቐታት ከድሊ ማለት እዩ። ንህዝቢ ዝብትን፣ ንህዝቢ ከፍርሕ ዝኽእል፣ እዞም ካብ ደገ ዝመጹ ዘለዉ ሲ ነዛ ድኽነትና በቲ ናጽነት ስኢኖም ሲ ነዚ ድኽነት ኩሉ ዓቂቦም ከሎ ካብዛ ዘለዋ ዝገደደ ከይመጽእ ክፈርሑ ይኽእሉ እዮም ኣብ ውሽጢ ዓዲ ዘሎ ሰብ። ተጋራጫዊ ዝኾነ ብዙሕ ሓሳባት እንድሕር ሓሲብካ ሲ፣ ዋ፣ ካብዚኦም ደኣ ስርዓት እዚ ዝሕሽ ዝብለሉ ኣብነት ንኸይፈጠር ኣብዚ እውን ጥንቃቐ ጌርካ ናብ ውሽጢ ዓዲ ትሕልፎ መልእኽትታት ኣዝዩ ንህዝቢ ክጠርንፍ ዝኽእል፣ ተስፋ ዝህብ፣ ሞራል ዝህብ። ከምቲ ትማሊ እውን ኢንፎርማል ንዕለሉ ነበርና፣ ሰውራ ኤርትራ ሲ፣ ሰውራ ጅግንነት ምንባሩ፣ ሕጂ እውን ጅግንነት ደኣ ይደልየና እምበር፣ ኣብቲ ዝነበረ ናቱ ኣሉታዊ ሸነኻት ኣድሂብካ ሙሉእ መዓልቲ ቁሪምሪም ምባል ሲ፣ ነዚ ቃልሲ እውን ሓጋዚ ስለ ዘይኮነ፣ ኣብቲ ሞር ፖዘቲቭ፣ ነቲ ህዝቢ ኢንስፓየር ክገብር ዝኽእል። ሰውራ ኤርትራ ቀደም ሲ ሓዲድ ኣሎ፣ ደሃብ ኣሎ፣ ገለ ኣብቲ ድራማ ንሪኦ ነበርና ሲ፣ ወርቂ ኣሎ፣ ገለ እናበልካ ኢኻ ንሰብ ተቃልሶ እምበር፣ ኦ፣ ኣብ ሰውራ ኤርትራ ክንድዚ ሰብ እዩ ሞይቱ፣ ክንድዚ ሰብ ተቐቲሉ እናበልካ ተስፋን ሕልናን ናይ ህዝቢ ዝዕርብ ኒውስ እናምጻኻ ከተቃልሶ ይትኽእል ኢኻ። ሶሪ፣ ንውሕ ኢለ ዛረብ። No problem. Thank you so much. ድሕሪ ምባእ፣ ኣንድሩ። ኦኬ። ናይ ንእሽተይ ታሽሙ ገብር። ኣብታ ናይ ደስ በለሲ፣ ሓደ ሓያል መሪሕነት የድሊ ድዩ ትብል እያ ነይራ። ሓያል መሪሕነት ወሳኒ እዩ። ሓያል መሪሕነት ግን ንዓብላሊ ንክኸውን፣ ነቲ ፓወር ሚስዩዝ ክገብር ዘይኮነ፣ ሓያል መሪሕነት ተበግሶታት ዝወስድ፣ ብውሕዱ ከቀራርብ ዝኽእል። ኣብ ናይ ሓድነት ተሪኢናዮ፣ እዚ መሪሕነታት ዝፃወትዎ ተራ ቀሊል ኣይኮነን። ኣብ ደንበ ተቃውሞ ምልስ ኢልና ተሪእናዮ፣ ኣብ ዕላማ ሓደ፣ እቲ ፖለቲካዊ ቻርተር ሓደ እንከሎ፣ ኣብ ባህሪ ናይ ሰባት ይፈላለ ነይሩ፣ ኣብ መሪሕነት። ካብዚ ዝወፀ መሪሕነት በንጻሩ ንሓድነት ዘተባብዕ መሪሕነት፣ እሞ ሪስክ ዝወስድ መሪሕነት ኣገዳሲ እዩ ኣብ ቃልሲ ይብል። ግን ነቲ ዝረኸቦ ፓወር ግን ሚስዩዝ ክገብር ዘይኮነ፣ ናብ ሰናይ ዝኾነ፣ ናብ ሓቢርካ ምቅላስ ከብፅሓካ ዝኽእል መሪሕነት ኣገዳሲ እዩ። ምኽንያቱ ኣብዚ ሕጂ ሰዓት ምስቲ ህሉው ኩነታት ናይ ሃገርና እንድሕር ርኢና፣ ንሕና ኤርትራውያን ሲ ሓድነት ኣማራፂ ይኮነን ንዓና፣ ግድነት እዩ። እንድሕር ከም ሃገርን ከም ህዝብን ክንቅፅል እንድሕር ኮይንና ሓድነት ግድን እዩ። በበይና ትገብሮ ቃልሲ ኣየዕውተካን እዩ። ነዚ ዝወስድ፣ ነዚ ክደፍእ ዝኽእል ሓያል መሪሕነት የድሊ እዩ። ኣብቲ ናይ ሜድያ፣ ጽቡቕ ገይሩ ሪጾም እዮም። ንሕና እውን ከም ውድብ ሓደ ቀንዲ ዕላማና ንሰርሓሉ ናብ ሃገር ዝኣቱ ሜድያ፣ ሳተላይት ቲቪ ድዩ ሳተላይት ሬድዮ ክህሉ ኣለዎ ኢልና ኢና ንኣምን። ስለዚ እቲ ናይ ሜድያ፣ ሙሉእ ብሙሉእ፣ ኣገዳስነቱ ኣብ ቦትኡ ማለት እዩ። Okay, thank you. ሕጂ I think 15 minutes ካብቲ መደብ ሓሊፍና ኣለና። ናይ መወዳእታ ግን ኣምባሳደር። ስለዚ ንሕና እንታይ ኢና ክንገብር ንኽእል? ንሓባር መረዳእታ ብዛዕባ ታሪኽና፣ ንሓባር መረዳእታ ብዛዕባ ህሉው ኩነታትና፣ ናይ ሓባር ራእይ ብዛዕባ እታ ትመጽእ ኤርትራ፣ እታ ናይ ሓባር ራእይ ክውን ንገብረሉ ዝሓሸ ስትራተጂ፣ መሰረት ስትራተጂ ኸኣ ናይ ሓባር መደብ ስራሕ፣ ጥምረት ናይ ኣረኣእያ፣ ጥምረት ናይ ራእይ፣ ኣብ ከምዚ ተደፋእና ዝያዳ፣ ከዕውተና ክእል ዝብል እምነት ኣለኒ። ብሓባር ክስርሓሉ ዝኽእል ሜላ ግን ኣነ ሰለስተ ረኣየኒ። ሓደ ሚድያ፣ ናይ ብምሉኡ እዚ ተቃውሞ ናይ ሓባር ሚድያ፣ ሞያዊ ዓቕሚ የድልዮ እዩ። ጋዜጠኛታት፣ ተለኣኽቲ፣ ኮረስፖንደንትስ፣ ስቱድዮ እኳ is very ሓንሳ ፊክስድ ኮስት እዩ፣ ሓንሳብ ዝገበርካዮ it continues። ቀጻሊ፣ ቀረብ ናይ ማቴርያል የድልየካ፣ ስእልታት፣ ቪድዮ፣ ናይ ኣክቲቪቲስ፣ ናይ ገለ ፍቐዱ ብዙሕ ነገር የድልየካ። እቲ ግን እቲ ቀንዲ፣ ዓቕሚ ሰብ፣ ሞያዊ ዓቕሚ ሰብ፣ ኣንኮርመን፣ ኣንኮር ውመን፣ ኤዲተር ዝገለ ብዙሕ። ሕጂ እዚ ኩሉ ዓቕሚ ብሓደ ክጥርነፍ ተዝከኣል መድመዐ ዝብል እምነት ኣለኒ ኣነ። ካልኣይ ኣብ ዲፕሎማሲ ኣለዉ። ሕጂ ኣነ ኣጊደ ነግረኩም ብዝለዓለ ደረጃ ራኸቢ ምስ ኩሎም መንግስታት ብዛዕባ ክስቶ ብሉኒ። ክስቶ መጺኡስ ከምዚ ኢልና ብዛዕባ እዚኦም ከመይ ኩሎም ሃገራውያን እዮም፣ ዝከኣለኩም ሓገዝ ግበሩሎም እየ ዝብሎም ኣነ። እሶም ግን ከይዶም ብዛዕባ ናቶም መደብ ገይሮም ናቶም ሓገዝ ኣብ ክንዲ ዘብሉ ናቶም ገሊጾም ሲ በዓል ክስቶ ደኣ ዘይከምዚኦም ኣይትሓግዝዎም እንታይ ገድሽዎም? ከምዚ ዓይነት ከዓ ኣቀራርባ ኣሎ። ኣነ ዝፈልጦ ብዝርዝር ክነግረኩም ይኽእል እየ። እዚ ሕማቕ ጠባይ ኣሎ ናይ ኤርትራውያን። እቲ ሓደ ውድብ ሲ ንዓይ ተጻባኣየ ኣይኮነን። ምናልባት ተቐናቓኒ ክኸውን ይኽእል፣ ብፖለቲካ ንፈላለ፣ ግን ናይ ሓባር ዕላማ ኣለና። ከመይ ጌርና ናይ ሓባር ባይታ ንገብር? ሕጂ ውሁድ ዲፕሎማስያዊ ስራሕ ክንገብር ተንኽእል ከዓ ምጠቐመ እብል። ምናልባት እቲ ሳልሳይ ከዓኒ ኣብ ህዝቢ ምብርባር፣ ህዝቢ ምጉስጓስ ከዓኒ ብሓባር ኮንካ ክትቀርቦ፣ ነዚ ገለልተኛ ኮይኑ ዘሎ፣ ተዓዛቢ ኮይኑ ዘሎ ከዓ ናይ ምስሓብ ተኽእሎ ኣለካ። ስለዚ ናብ ሓደ ውድብ ምምጻእ ግብራዊ ይመስለኒ። ጥሙር ኣረኣእያ፣ ጥሙር ራእይ፣ ብኡ መሰረት ከዓ ናይ ሓባር ስትራቴጂ ውፅኢኻ ኣብ ናይ ሓባር መደብ ስራሕ ክትኣቱ ይከኣል እዩ ዝብል እምነት ኣለና። ኣነ ብዙሕ ነገር ጽቡቕ ንመሃር ኣለና ሎማዓንቲ። መጀመርያ ንኹላትኩም ከመስግን ይደሊ ማለት እዩ። እዚኦም ሕጂ ዘለኹም ኣብ ቅድመና እውን ብተመሳሳሊ። ኣነ እንታይ ይረኣየኒ፣ ኣብቲ ናይ ሜድያ ከዓ ስለ ዘለኹ ሞያይ ስለ ዝኾነ ኣይኮነን፣ ሞያይ እንተዝኾን ስብ ካልእ ክኸውን ነይርዎ ማለት እዩ። ግን እቲ ኩነታት ናይ ዓድና እዩ ገዲዱና ማለት እዩ። ስለዚ ገለ ሃጓፍ ምስ ረኣኻ እስኪ ብዚኣ ስሕግዝ ዶ ኾን ገለ ካብ ምባል ዝኣተናዮ ማለት እዩ። እቲ ናይ ሜድያ ኮንሰርን ሕጂ ሓደ ካብቲ ሕጂ ንስኻትኩም ሒዝኩሞ ዘለኹም፣ ንሱ እዩ። ንኣብነት መበገሲ ናይታ ዌብሳይት ስኒትና.com ነቲ ዘሎ ሃጓፋት ንዕኡ ከመይ ጌርካ ኣብ ሓደ ተምጽኦ ፋሕፋሕ ዝበለ ኣከያይዳ ናይቲ ሜድያ እንድሕር ርኢና ካብቲ ናይ ህግደፍ ዝነበረ ዘይፍለ ኮይኑ ስለ ዝረኣኽዎ ማለት እዩ። ምኽንያቱ ህግደፍ እንታይ እዩ ዝብለካ፣ ኣብዚኣ ጥራይ እምበር ኣብዛ ሓንቲ ክፍሊ ከይድኩም እንተ ደኣ ርኢኹም ወይ ሰሚዕኹም ገሃነመ እሳት እዩ። ከምኡ ዓይነት ኣቀራርባ ስለ ዘለዎ፣ እተን ናይ ደለይቲ ፍትሒ ሜድያታት እውን ልክዕ ከምኡ ዓይነት ኣተሓሕዛ እዩ ጸኒሕዎም። ካብዚ ሕጂ ዶክተር ክገልጾ ዝጸንሐ ናይተን ውድባት ኣከያይዳ ዘይፍለ ማለት እዩ። እተን ሜድያታት ከኣኒ ነቲ ናተን ሰዓቢ ኣብ ካልእ ዘሎ ጽቡቕ ነገራት ጠቓሚ ዝኾነ ነቲ ቃልሲ ደጊመን ከቃልሕኦ ኣይተዓዘብኩን ማለት እዩ። ስለ ዝኾነ ቀጻሊ መልእኽትታት ትገብረሎም ብኢሜይል፣ ብቴሌፎን ክረኽቦም ዝኸኣልኩ ብኣካል የዘራርቦም ማለት እዩ። ግን ተግባራውነት ኣይረኣኹን ማለት እዩ። ሕጂ መበገሲ ናታ ትኸውን ማለት እዩ። ሕጂ ኣነ ከም ናተይ ኣረኣእያ እንታይ ዝብል፣ ሓደ ሓያል ዝኾነ ሜድያ ክህሉ ከም ዘለዎ፣ ዋላ እቶም ንባዕሎም ናይ ቴሌቪዥን መደበር ሒዞም ናይ ሬድዮ ዘካይዱ ዘለዉ እውን ይኣምኑሉ እዮም ማለት እዩ። ግን ነቲ ሒዞሞ ዘለዉ ስራሕ ብናይ ሓባር ተቐይዶም ክኸዱስ ፍቓደኛታት ይኾኑ ዶ ዝብል እዩ። ሕጂ ብዚ ፓርቲኩላርሊ ናይ ሬድዮን ናይ ቴሌቪዥን መደበራት ስቕ ኢልካ ብቐንጠመንጢ ብቐንጠብጠብ ዝኸይድ ኣይኮነን። ዌብሳይት ዋላ ሓንቲ ከምዚ ንገብሮ ዘለና ካብ ጅባኻ ኣውፂኻ ብክሳራኻ ክትከይድ ትኽእል ኢኻ። በማእታት ኣሽሓት ዝፅብፀብ ጎስጓስ መካየዲ እንድሕር ኮይኑ ግን ህዝባዊ ዝኾነ ወይ ከዓ ውድባዊ ዝኾነ ደገፍ ሳስቴነብል ዝኾነ ክስታያት ክህልዎ ኣለዎ። ሕጂ ብምንታይ እዩ ክካየድ ዝከኣል? ወይ ብህዝቢ ወይ ከዓ ብፖለቲካውን ውድባት ክካየድ ዘለዎ ማለት እዩ። ሓንቲ ውድብ ንበይና እውን ከተካይዶ ኣይትኽእልን እያ፣ ዓቕሚ ዝሓትት እዩ። ሕጂ ኣነ እንታይ ምበልኩ፣ እዘን ውድባት ሕጂ ጀሚረንኦ ዘለዋ ናይ ምጥርናፍ፣ ናይ ኣብ ሓድነት ምምፃእ ከም ሓደ ፖዚቲቭ ዝኾነ ትሬንድ ወሲድና ንዕኡ ክተባብዓሉ ዝኽእል መንገዲ ተዝረአ እሞ፣ እዚ ናይ ሜድያ ሓደ ካብቲ ናተን ሜን ቀንዲ ሪኳየርመንት ገይረን ክወስድኦ። ኣብቲ ህዝቢ እንተ ደኣ ርኢና ከዓኒ፣ ከምዚ ናይ ይኣክል ሕጂ ንበሎ፣ ሕጂ ዝካየድ ዘሎ በብ ዓዱ ምጥርናፋት፣ ሓያል ዝኾነ ህዝባዊ ባይቶታት እንድሕር ቆይሙ በብ ከተምኡ፣ ሕጂ ኣብ ዓለም ሙሉእ ዘለና ከተማታት ኤርትራውያን ሲ ከመይ ጌርና ነዘን ዘለዋና ሜድያታት ወይ ኣብ ሓንቲ መርጅ ጌርካ ድዩ ሓያል ዝኾነ ቦርድ ዘለዎ፣ ንጹር ዝኾነ ራእይ ዘለዎ ክስታይ ጌርካ ከም ዝቆማ ተገይሩ ሳስቴነብል ብዝኾነ መንገዲ ከዓኒ ፋይናንስ ክንገብረን ንኽእል ኢና ማለት እዩ። ኣብቲ ሶሉሽን ሲ እንታይ እንተኾነ ይሓይሽ ዝብል ከዓ ቁሩብ ክንዛረበሉ ኣለና ኢለ እየ ነው። ሕጂ እቲ መፍትሒ እሱ ኮይኑ ይረኣየኒ ማለት እዩ። ስለዚ ኣብዚ ሕጂ ናብኡ ንክመፅእ ዕንቅፋታት ገለ ይረአ እዩ። ልክዕ እዩ፣ ውልቀ ሰባት ይኹኑ ጉጅለታት ይኹኑ ንውልቃዊ ረብሓታቶም ክብሉ ነቲ ዝኸይድ ዘሎ ቃልሲ ዕንቅፋታት ክፈጥሩ ይኽእሉ እዮም፣ ሰባት ስለ ዝኾንና ማለት እዩ። ግን እዚ ዋይዝ ዝኾነ ኣተሓሕዛ የድሊ ማለት እዩ። ዋላ ካብ ዘይትፅበዮም ሰባት እውን ናይ ብሓቂ ኣነሰሰሪ ዝኾነ ዘለፋታት ትርኢ ኢኻ። ሕጂ ካበየናይ፣ ካብ መን ይወፅእ ኣሎ እቲ ቃል ንባዕሉ is very important። ሓደ ተራ ሰብ ዝዛረቦን ሓደ ብትምህርቲ ዝፀገበን ዝተመኮረ ሰብ ዝዛረቦን በበይኑ እዩ ማለት እዩ። ስለዚ ንሕና ኣብዚ ዘለና ምናልባት ሕጂ ካብቲ ሶሳይቲ ናህናሲ ብገለ መዳያሲ ፍሉይነት ኣለና ኢለ ይኣምን ማለት እዩ። እንድሕር ከምኡ ኢልና ነብስና ንኣምን ኮይንና ከዓ ንሕና መጀመርያ ኣብዚ ነገር እዚ ሲ ብጣዕሚ ሰንሲብል ክንከውን ኣለና ማለት እየ። ስለዚ ብከምኡ ነቲ ዘሎ ናህና ኣብ ድሕረና ዘሎ ኮሚኒቲስ ከዓኒ ብከምኡ እቲ መልእኽትታትና ከነመሓላልፍ ወይ ከዓ ሃንድል ክንገብሮ ኣለና ንኢሹስ። ምክንያቱ ጸላኢ ህግደፍ ዝተራቐቐ ሜላታት እዩ ዝኽተል ማለት እዩ። እንድሕር ኣስተውዒልኩም ሕጂ ናይ ኣሰና ክመጽእ ጸኒሑ። ኦፍኮርስ ህግደፍ ብጣዕሚ ሓያል እዩ። ኣብ ሜዳ ከለና ሲ ናይ ደርጊ እንታይ ገለ ሓደ ነይሩ ሞገድ ገለ ዝበሃል ናህና ከዓኒ ነይሩ ማለት እዩ። ናህና ከዓ ነቲ ሓንቲ ንእሽቶ ነገር ወሲድካ ነቲ ስርዓት በቃ ከም ዝፅለል ትገብሮ ማለት እዩ። ከምኡ ዓይነት ዝሰርሕ ናይ ፕሮፓጋንዳ መሳርሒ ነይሩና ማለት እዩ። ሕጂ ከዓ እቲ ስርዓት ብዝረቐቐ መልክዑ ከዓ ይጥቀመሉ ኣሎ ማለት እዩ። ሕጂ ሓደ ግዜ መፅያ ኣብ ኣሰና ክትቃላሓ ማለት እዩ፣ ወይ ከዓ ኣብ ካልእ ክትወፅያ ማለት እዩ። ሕጂ ነዚታት ክትቆፃፀሮ እንድሕር ኮንካ ግን እንታይ እዩ ዘድሊ? ከምዚ ቀዲመ ዝጠቐስኩ ሓያል ዝኾነ ፋውንዴሽን ዘለዎ ሜድያ ፊርም የድሊ ማለት እዩ ናይ ኤርትራውያን። ነዚታት ሲ ቨሪፋይ ገይሩ ትኾፅ ዘሎ ወፅእ እንድሕር ጉድኣት ዘለዎ ኮይኑ ወይ ዘይርግፅ ኮይኑ ከዓ ጠጠው የብሎ ማለት እዩ። ሕጂ ናብዚ ክንበፅሕ ንኽእል። ገለ ተሓገዘ ኢለ፣ ሶሪ። Thank you. Thank you. ዳክተር ታቴዎስ። ኣነ ከማን ዳርጋ ኮሜንት ሲ ክፍለ የብለይ። እንታይ ይመስለኩም? ዶን ጃምፒን ናብ ቻይና ሲ እዚ ዘሎ ናይ ኢኮኖሚ ለውጢ ንኸምፅእ ካብቲ ዝነበረ ስርዓት ናይ ማኦ ኢሉ ስብዕለቶም ሰባት እዩ። ንሕና ሓቂ ዘረባ ኤርትራውያን ምዳናቶም ኣብ ቃልሲ ትረብረብና። ዓንደ ብርሃን ተርእየካ ሕጂ ናይ ብሓቂ ሞራል ናትካ ኢንስፓይሬሽን ናትካ ብዙሓት ከማን ኣብዚ ዝነበርኩም ተጋደልቲ የገርመኒ እዩ። ስለ ዘድክመካ እቲ ዝመጽእ ለውጢ ብኸመይ ይመጽእ? እዚ ሰከንደሪ ገይረ መውሰድኩ። ግን እቲ ሕቶ እንታይ እዩ? ዋላ እቲ ንብሎ ዘለና ኣበሃህላ ንኣብነት ኣብ መጽናዕትን ኣብ ክስታይን ተመርኮሰ ነይሩ እንተትኸውን በርዱ እሞ ሓቆም እዮም ብውሽጢ እንተመጸ ዶ ብደይ ጎንፂ እንተመጸ ዶ ምሓሸ ምበልና። ግን which is not true። ዋላ እቲ ዝበሃል ኤግዛምፕልስ ንኣብነት እዚ ብደገ ዝመፀ ለውጥታት ኣብ በዓል ኢራቅ ኣብ በዓል ሊብያ ኣይጠቐመን ብድሕሪኡ። እቲ ፐርፐዝ እኮ ንሊብያ ንምንሽምን ንኢራቅን ናብ ናይ ሰላምን ዲሞክራስን ንምምፃእ ኣይኮነን ተገይሩ፣ ካሊእ እቲ ፐርፐዝ ነይሩ። ኣንሕና ግን ከም ኤርትራውያን ከም ተቓለስቲ መጠን እቲ ፐርፐዝ ናትና ካሊእ። ስለዚ ካብዚ ተበጊስና ኣንሕና ብሓንሳብ ኮይንና እምበሻ ሓደ ነገር ኣሎ ክንርድኦ ዘለና። እቲ ኢንተርናሽናል መጽናዕቲ ብዛዕባ ኤርትራ እንታይ ዓይነት ስርዓት ክመጽእ ድሕሪ እዚ ስርዓት ዝብሎ ካሊእ። እምበሺ ሞር ዲክታተራዊ ዝኾነ ሞር ጸቕጢ ዘለዎ ሞር ፓወር ዘለዎ ናይ ሚሊተሪ ክመጽእ ዝኽእል እዮም ዝብሉ። ሕጂ ሓደ መጺኡ ኖ ኣነ ነቲ ናይ ውሽጢ እየ ክስታይ ክገብሮ ንዑ እየ ዝኣምን ንዑ እየ ኣነ ክስታይ ክገብር ዘለኒ። ኣነ ምበልኩ እቶም ኣብ ደገ ዘለና ነቲ ዲሞክራሲ ንምፅሓፍ ዘይኮነሲ ብእንታሽሙ እንዲና ንፈልጦ ብግብሪ እንዲና ንፈልጦ። ኣብዚ ድማ ብዙሓት ምሁራት ስለ ዘለዉ ድማ ነዚ ነቲ ንደልዮ ዘለና ሓርነትን ናፅነትን ማዕርነትን ኣገልጋሊ ምኾነ እዩ። እቶም ናይ ውሽጢ ድማ እቲ ስርዓት ኣብቲ ውሽጢ ስለ ዘሎ እሶም ጥራይ እዮም ጠጠው ክብሉ ዝኽእሉ ኣንጻር። ምኽንያቱ ኣብ ኣረዳድኣ ናትና ዛቱ ብጎንፂ ክንብል ከለና ገሌና ብጉንዒ ኢና ንርዳእ እታ ጎንፂ፣ ገሌና ድማ ብጥይትን ብቦምባን ኢና ንርዳእ። ስለዚ ኣረዳድኣና ከነመን ኣብቲ ጉዳይ እቲ ሓደ ኣይኮነን ማለት እዩ። ስለዚ ኣነ እንታይ በሃላይ ኣብ ኩሉ ንዛረቦን ኣብ ኩሉ ንገብሮን እቲ ኢምፕሊኬሽንስ እንታይ ክኸውን እዩ ንመጻኢ ክንሓስበሉ ክንክእል ኣለና። ስቕ ኢልና ኣነ ናተይ ኣረኣእያ እዩ እዚ ጉዳይ እዚ ኢልና ክንዛረብ የድልና። ዳሕራይ ንሕና ኣብ ዕድመ ናይ ኣዳምን ሄዋንን ዝበጻሕና ሰባት ናቆልዑ ኣይኮንናን ዋላ እንታሽሙ ኣይኮንናን። ስለዚ ከማን ዋላ ሕጂ ተዛረብናዮ ጽባሕ ንግሆ እቲ ኢፌክት ናቱ ኢምፕሊኬሽን ናቱ መጺኡ ከማን ብታሪኽ ዋላ እንተሜትና ከማን ክሕትተና ምዃኑ ክንፈልጥ ኣለና። ስለዚ ሓደ ድማ ኣሎ ንሕና እቲ ንዓና በፂሑና ዘሎ ኣብ ኤርትራ ሽግራት ንመጀመርያ ኣብ ዓለም ዝበፅሕ ነገር ኣይኮነን፣ ንኩሉ ሰብ ቅድሚኡ ዝበፅሖ እዩ። እዎ ክንጠቅስ ኣለና ንሕና ከማን ብሰላም ብጎንፂ ዝመፀ ንኣብነት ኣብ ጀርመን ኣሎ፣ ኣብ ጃፓን ኣሎ፣ ኣብ ሳውዝ ኮሪያ ኣሎ፣ ኣብ ብዙሓት ዓድታት ብሰላም ብዲሞክራሲን ዝነብራ ብጎንፂ ዝመፀ እቲ ለውጢ ማለት እዩ። ስለዚ ኣንሕና ግን ኣብ ሓደ ነገር ክንኣምን ኣለና። ኤርትራውያን ከም ኤርትራውያን መጠን ኣብ ሃገርና ሽግር ኣለና። እቲ ሽግር ድማ ኤርትራውያን ተዓጢቕና ብናትና ኣተሓሳስባን ብናትና ክእለትን ብናትና ቃልስን ክንቅይሮ ጠጠው ክንብል ክንክእል ኣለና። ኩላህና ዓብና ንእሽትና መንእሰይ ካይበልና ኣረጊት ካይበልና ተጋዳላይ ካይበልና እንታሽሙ ካይበልና። ስለዚ እዚ ለበዋ ናተይ ንሎም። Thank you, ዳክተር ተኪስ። Yeah. No, ለምን? ኦኬ፣ ኣነስ እንታይ እየ ድብል መስለኩም? ኩሉ ግዜ ንሕና ኣብ ሓንጎልና ሓደ ነገር ኣሎ። ብዘይ ሓድነት ኣይንዕወትን ኢና። ብዘይ ምክብባር ኢና። ብዘይ ሓድነት፣ ሓድነት ድማ ሓደ እዩ። ንስኻ ናይ ካልእ ውድብ፣ ንስኻ ናይ፣ ንስኻ፣ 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 ኩልና ነናትና ርእይቶ ነናትና ውድብን ኣለና። ካብ ጣውላ ክረኣይ ይኾን ኮፍ ኢልና ኣለና። ጽቡቕ ብዛዕባ ሃገርና ንሰርሕን ንረዳዳእን ኣለና። ብዘይ ምክብባር ግን ክንሰርሕ ኣይንኽእልን ኢና። ምኽንያቱ ህልኽ ናትካ ክዕንቅፈካ እዩ፣ ህልኽ ናተይ ክትዕንቅፈካ። ንኣብነት ሕጂ ነዚ ንሓደ ነገር ኣብ ደንበ ተቃውሞ እንድሕር ሓድሽ ነገር መፅዩ ከምዚ መወዳእታ ወይ ከዓ እሱ ዝጀመሮ ጌርና ንወስዶ። ኖ፣ ካብ ሓቂ ንሓቂ ማለት እዩ። ብናይ ይኣክል ሕጂ ክንዛረብ ፀኒሕና። ይኣክል ከምዚ ሓደ መርኣያ ቦፍ ኢሉ ዝተተኮሰ ኣብ ደንበ ተቃውሞ ከምኡ ገይሩ ወሲድና። ፍትሓዊ ይነበረን ይኣክል። ናይ ፍትሓዊ ከማን ዓብላልነት ዘለዎ ከይዕብለል እኳ ይቃለስ ዘለካ። ንምንታይ ኢና ንፈርሕ? ንምንታይ ኢና ሓቂ ዘይንዛረብ? ከይዕብለል፣ ከይፅቀጥ እኳ ይቃለስ ዘለኹ። ተዓቢለን ተፀቂጠን ክኸይድ እንድሕር ዝኽእል ኮይነ፣ እንታይ ገይሩ ንህግደፍ? ናፅነት እኳ ብፅሒሹ እንደሎ። ብዘይ ቀልዓለም። ሕጂ እንታይ እያ ክብል ደልያ ኣነ መስለኩም? ንሕና ከም ደንበ ተቃውሞ ስለ ህዝቢ ዝበዝሐ ወይ ስለ ክስታይ፣ ኣነ ንሓደ ነገር ክከላኸለሉ ከለኹ ንነብሰይ እየ ዝከላኸል ዘለኹ። ንዮሃንስ ኣይከላኸለሉን እየ። ንፀበል ኣይከላኸለን። እታ ንፀታ ሎሚ ዳዕረበት በትሪ ፅባሕ ናባይ ክትመፅእ ምኳና ስለ ዝፈለጥኩ እየ ዝከላኸል። ነዚኣ ክንከላኸል እንድሕር ዘይንኽእል ኮይና፣ ንሕና ንባዕልና እዞም ኣብዚኣ ተኣኪብና ዘለና ኣብ ሓቂ የለና። ነቲ ለውጥን ፍትሕን እውን ኣይተወደብና፣ ኣይበቃዕና ይብል። ንዓና ከምኡ ይርኢ። ነዚ ክንበቕዖ ግን ግሉፅነት ክህልወና ኣለዎ። ንጉጉይ ጌጋ ክንብል ኣለና። ኣነ ሰሎሙን ተተጋጊ ወዲ ውድበይ ስለ ዝኾነ ወይ ከዓ ወዲ መናብርተይ ስለ ዝኾነ ዘመደይ ስለ ዝኾነ ኖ ንሰሎሙን ከይሃርም ኢለ ሱቕ ክብል የብለይን። ኣበይ በቲ ፍትሒ ኣነ ክጅምሮ ዘለኒ። ዋንነት ዝበሃል ኣብ ቃልሲ የለን። ካብ ህግደፍ ድዩ ዝመፅእ? ካበይ ዝመፀት፣ ካበይ ዝመፀ ኤርትራዊ ደሊና ናና? ካብ ማርስ? ኣብ ህግደፍ ዘይነበረ ኣሎ? ኣብ ሻዕብያ ዘይተጋደለ ኣሎ? ኣብ ጀብሃ ዘይነበረ ኣሎ? የለን። ንሕና ኢና ፍቲና ፀሊና። ዋላ እዞም መንእሰያት ሕጂ ዘለኹም ከማን እዚ ሰውራ ዶ፣ እዚ ከምዚ ዶ፣ ተጋደልቲ ዶ ትብሉ ዘለኹም፣ ቦርድ ኣለኹሞ። ድሕሪ 91 እቲ ህዝባዊ ግንባር ዝበሃል መንግስቲ ኤርትራ ኮይኑ ደዕበየኩም። ከይድኩም ከዓ ከቲትኩም ኢኹም። ብረት ሒዝኩም ብረት ተሰሊፍኩም። ስለዚ ኣካል ናትና ኢኹም፣ ኣካል ናትና። ሕጂ ኣነ እንታይ እየ ዝብል ኣብ መወዳእታ ክብሎ ዝደሊ ኣነ፣ ንሕና ንከባበር እሞ ሓድነት ባዕሉ ክመፅእ እዩ። ብዛዕባ መራሕቲ ካይድ ጀነር ምስ ተኣከብና ናይ ባዕልና መራሕትና ክመፅና። ኣብዚ ኮይናስ ውሳነ ናይ ህዝቢ ኤርትራ ንገብር ንሕና። መን ክመርሓና እዩ? ኣብኡ ኣለዉ ዝመርሕ። በዚ ኢና ኣሎ ዝመርሕ። ንሕና ናይ ክልቴና ስምምዕ ክንከፍል የብልና። ናይ ክልቴና ሓድነት ክንከፍል የብልና። እዛ ሕጂ ዘለና መድረኽ ኣብ ደንበ ተቃውሞ ንዓይን ንዓኹምን ትዕቆብ ኣይኮነትን። ግደፍዎም ኣብ ኤርትራ ብዓብዩ ስልጣን ኣብ ደንበ ተቃውሞ። ኣነ ብዚ ከለኹ ተቃዋሚት ኣኼባ እንዳተገብረ ኣባል ናይ ህግደፍ ትማሊ ዝመፀ ኣነ ንዓይ ፈልዮም ንዕኡ ፅውዕዎ ኣኼባ ባቲስታ። ኣነ እንዴ ፅኒሐ ነቲ ቃልሲ፣ ኣነ እንዴ ብሴትኩም ናይ ቀደም እንታይ ስለ ዝኾንኩ ኣነ ምስቲ ገነፃዊ ቃልሲ ዝብል ድዮ ወይ ከዓ እቶም ዘለዉ ጀምዓ ምስኦም ስለ ዘይከይድ ስለ ዘይረዳዳእ ብስነ ሓሳብ እምበር ከም ሰብ ኣይኮንኩን ዝረዳዳእ። እዚ ከከባብረና ስለ ዘይክእል ከቃልሰና ኣይክእልን። ክንሰግሮን ክንፈትሖን እንድሕር ኮይንና ግሉፅነትን ፍትሓውያንን ንሕና ምስ ንኸውን ጥራሕ። ኣነ ብዚ ተዛሪበ እንድሕር ከይደ በቲ ንኣቤል እንድሕርም ኮይነ ባሩ ንምንታይ ኣብዚ እርከብ ገዛይ ኮፍ ደይሉ ኣቤል እንድሕር ንዓይ ተዛሪቡ ኣብዚ ንዓኹም ከስምዕኩም ዝገብር ኮይኑ ገዝኡ ኮፍ በል። ኣነ ንዓኹም ቀርበኩም ብመርገፅ ኣብ ለውጢ ኣምን ኣብ ኤርትራውነት ኣምን ውድብኩም ግን ንዓይ ነፂጉ ኣብ ጥቕኡ ከለኹ ንብሩኽ መፃኢ ኣብ ጉባኤ ዘሳትፍ ውድብ ኣለኩም። እዚ ከመይ ጌርካ ንብሰኹም ትሰርሕ ኢልካ ትሓትት? እዚኣ እስከ መልሰኒ። ኣብ ልኡላውነት ኤርትራ ደይኣምን ውድብ ከም ውድብ ተፀዊዑ ይኸይድ። ኣብ ሓድነት ኤርትራውያን ደይኣምን፣ ኣብ ታሪክ ስዋኣት ደይኣምን ከመይ ገይሩ ኣነ፣ ከመይ ገይሩ ኣነ ንዓይ ነፂጉስ ንዕኡ ቅበል? እዚኣ እስከ መልስኒ። Thank you, London. Yeah. Good point. ተቢ። ኦኬ፣ መጀመርያ ብጣዕሚ የመስግነኩም ደጊመ ደጋጊመ ማለት እዩ፣ ንኩልኩም ተሳተፍቲ፣ ብፍላይ ከዓ ነዚኦም ኩሉ መግለፂ ዝገበሩልና ማለት እዩ። ክልተ ደልየ ዘለኹ ብሰሎሞን ማለት እዩ፣ እቲ ዝበልካዮ ብጣዕሚ ኩሉ ቅቡል እዩ። ናይ ኩሉ ብኣይ ወገን ዝተፈላለየ ስነ ሓሳብ፣ ካብ ዝተፈላለየ ስነ ሓሳብ ከዓ ፀሚቑና ዝመርሓና ወይ ዝወስደና ኢና ንኸይድ ንሕዝ ማለት እዩ። ኩሉ እቲ ንስኻ ዝበልካዮ ብሃገር ኣለዉ፣ ኢልካዮ ኣለኻ። እቲ ብሃገር ኣለዉ ትብሎ ዘለኻ፣ ፅቡቕ እዩ፣ ክህሉ ንደሊ ኢና። ንሕና ከዓ ክንተሓጋገዞም ኢና ንደሊ ማለት እዩ። ሕጂ እቲ ቀዳምነት ግን ንዖም ክንተሓጋገዞም ምስኦም ምትእስሳር ክህልወና ኣለዎ። እዚኣ ከዓ ክንፅዕረላ ዘለና እያ ዝብል ርእይቶ እዩ ዘለኒ። ከምኡ ቀፂለ ናብ ሃይለ ክኸይድ። ብጣዕሚ ኣገዳሲ ዝኾነ ሓበሬታ፣ ጭቡጥ ዝኾነ ኣፍልጦ ዘሎ ሓበሬታ ሂቡና ብዛዕባ ሚድያ፣ ብፍላይ ኣብ ዝሓለፈ ዓመታት ክንደይ ጫውጫው እዩ ዘብል ነይሩ መስመሩማ። ዘይፅረፍ ሰብ ይፀርፉ፣ ንኤርትራዊ የዳቕቑ፣ ብዙሕ ነገር ሕማቕ ነገር እዩ ተገይሩ። ንኤርትራዊ ግሂሶሞ እዮም፣ ግህሰት እዮም ፈፂሞም ማለት እዩ። ብታሪክ ዝሕተት ግህሰት እዩ። ንሱ ጥራሕ ዘይኮነ ንኩሉ ኤርትራዊ ኣይኮን ንውልቀ ሰባት ከዓ ክንደይ ሃሪሞም ማለት እዩ። እዚ ከዓ ክንርስዖ ኣይንኽእል ኢና። ሕጂ ግን መንነቶም ኣነፂሩ ነጊሩና ኣሎ ማለት እዩ። ሃይለ ሓውና ብጣዕሚ ነመስግኖ። እቲ ሒዝዎ ዘሎ ማለት እንታይ ዝበሃል እቲ ፓልቶክ ናይ ናትኩም ሕድሪ ጀጋኑና ድማ ፅቡቕ ይሰርሕ ኣሎ። ብዝከኣለና መጠን ነዚ ሕድሪ ጀጋኑና ከዓ ክንሕግዞ ኣነ ሙሉእ ተበግሶ ክወስድ እየ ማለት እዩ። ብዓቕመይ ድዩ ብሰልዲ ድዩ፣ ምክንያቱ በዓል ንስኻ ዘለኹሞ ሃገራውያን ንፉዓት በላሕቲ ከምዛ ዝኣምሰሉ ወሲኽና ፅቡቅ ከም ንኸይድ ሎሚ ብዙሕ ተኣማሚነ ኣለኹ ማለት እዩ። ኣብዚ ሒዝኩሞ ዘለኹም ሜድያ ከምኡ ኣቤል ሓውና ዝበሎ ድማ ብዛዕባ እቲ ናይ ሓርነት ኤርትራውያን ፍትሒ እንታይ ዝበሃል ጭሩፍ ዘለዋ ትሕጎም ድዩ ዝበሃል፣ ብዘለና ኩላትና ንቃለስ ኣለና ምስ ኩሉ ጉድለታት፣ ከምቲ ንሱ ዝበሎ ከዓ ምስ ኩሉ ሓቢርና ክንቃለስ ኢና፣ ምስ ኩሉ ክንሰማማዕ ኢና፣ ጉድለት የለን ክበሃል ኣይከኣልን እዩ። ቃልሲ ኣሎ እዩ፣ ግን እቲ ጉድለትና እናኣመንና ንዕኡ ከዓ ክነመሓሾ እናሰራሕና ክንዕወት ኢና ዝብል እምነት እዩ ዘለኒ። ኣብ መጠቓለሊ ክብላ ደልየ ዘለኹ ግን እዚ ኩሉ ተዛሪብና ማለት እዩ፣ ኩሉ ፅቡቕን ሕማቕን ገምጊምና እንታይ ንግበር ብድሕሪኡ ተዛሪብና ዲና ክንወፅእ ወይስ ኣብ ገለ ነገር ክንበፅሕ ኢና? ቁሩብ ኣብዚ ገዛ ሳልሳይ ግዜ ይእከብ ኣለኹ ኣነ። ሕጂ ብዙሓት ንፉዓት ሰባት፣ በላሕቲ ኤርትራውያን፣ ምሁራት፣ ኩሉ ዓቕምታት ዘለዎም ሰባት ርእየ ኣለኹ። እቲ ተበግሶ፣ እቲ ስነ ሓሳብ ብጣዕሚ ሰማይ ዝበፅሐ እዩ። ግን ካብ ስነ ሓሳብ ክንሓልፍ ኣይከኣልናን። እንታይ ጎዲሉና ዘሎ? ተበግሶ። በቃ ብግብሪ ምኻድ፣ ነቲ ስነ ሓሳብ ሒዝካ ብግብሪ ምኻድ። ካብ ሎማዓንቲ ኣነ ሎማዓንቲ ክኸይድ እየ ብግብሪ ክሰርሕ እየ ዝበለ ዶክተር ዓንደብርሃን ኣምባሳደር ኣለኻ፣ ከምዚ ሒዝካዮ ዘለኻ መደብ እናገበርካ ሓደ ትካል፣ ሓደ ቤት ፅሕፈት ዘለዎ ትካል ክስራሕ ኣብኡ ውሳነ ክንበፅሕ እተን ካልኦት ውድባት ድየን ማሕበራት ድየን ሲቪካዊ ማሕበራት ድየን ነቲ ስራሕ ሪኤን ክስዕባና እየን። ንሕና ክነምፀን ኣይኮናን፣ ጠበቃ ኣይኮናን፣ ከማን ኣክቲቪስት ኢና ኩላትና ተበግሶ ንወስድ ዘለና ኢና። ተበግሶና ኣሚነን እንተመፅኤን ኣብ ስራሕና ፅቡቅ፣ እንተዘይመፅኤን ከዓ ደሓን ምስ ፈለጥኦ ይመፃ ብዘየገድስ፣ ግን ተበግሶ ንውሰድ እየ ዝብል ኣነ። ንዝለል፣ ሓደ ዝላ ንዝለል። ካብ ሎማዓንቲ ኣነ ኩሉ ነገር ውፍይቲ ኣለኹ። ካብ ቀደመይ ውፍይቲ እየ። ሰባት ይርከብ እምበር ኣብ ጎንኹም ኣለኹ ማለት እዩ። ንሃገረይ ወላ ደመይ ክኽዕወላ ድሉው እየ ኣነ። ድሉው ገይረ እየ፣ ኣሚነ እየ። የኹርዓኒ እዩ ድማ። ንምንታይ? እዛ ሃገር እዚኣ ብዘረባ ኣይኮነትን መፅያ። ብንኣሽቱ ኣሕዋትና እያ መፅያ። ደም ከፊሎምላ እዮም፣ ቆሲሎምላ እዮም፣ ሞይቶምላ እዮም። ንሕና ድማ ክንሞተላ ምዃንና ካልኣይ መብፅዓ ክንኣቱ ኣለና። ኣነ ድልውቲ እየ፣ ናይ ብሓቂ እየ ዝብለኩም ዘለኹ። ሎማዓንቲ ንበገስ ዝብለኒ ሰብ ክብገስ ይኽእል እየ፣ ሳንጣይ ጠርኒፉ። እዚኣ ዓይነት ተበግሶ፣ ኣምባሳደር ኣብ ቃልሲ ኣሪካ ኣለኻ፣ ኮለል ኢልካ ኣለኻ። እዚ ከዓኒ ዕላማ ኣለዎ። ሃገር ማለት ቀሊል ኣይኮነን። ረእይዎም ኣሜሪካውያን ኣበይ ከይዶም ይሞቱ ኣለዉ? ምእንቲ ንሃገሮም ክከላኸሉ። እንታይ ዝበሃል? ውሕጅ ከይመጻካስ መገዲ ውሕጅ ጽረግ። ኣፍጋኒስታን ከይዶም ይስውኡ ኣለዉ። ኢራቅ ከይዶም ይስውኡ ኣለዉ። ንሕና ኣብ ዓድና ኢና ንስዋእ ዘለና። ቀጥቂጡ ሓሊፉናስ ንዒቑናስ ሕብረተሰብ ዓለም ከማን ዳርጋ እዛኑ ምስማዕ ጸሚሙ ጸሊእዎ ዘረባና። ካብ ዝኸፍእ ንዕቀት ካብ ዝኸፍእ የለን። ሞት ክብረት እዩ፣ ቅሳነት እዩ፣ ድቃስ እዩ። ንሕና ግን ከለና ኢና ሞትና ዘለና። ናይ ብሓቂ ኤነርጂ ንግበር። ክንደይ ንፉዓት ሰባት ኣለዉ። ክንደይ ኣነ ናይ ሲሪየስ እየ ዝብለኩም ዘለኹ። ካብ ሎም መዓልቲ ኣነ ክብገስ ይኽእል እየ፣ ምስ ተበገሰ ሰብ ኢለ ኣለኹ ኣነ። ወሲነ ኣለኹ። ስለዚ እዚኣ ተድልየና ኣላ እሞ ክቡራት ኣሕዋት፣ በጃኹም ሎም መዓልቲ ተኣኪቦም ገዝኦም ከይዶም ከይንበሃል ገለ ንግበር ንኺድ እየ ዝብል በቃ። Thank you, Zena. Thank you. Sorry. እንታይ ንግበር? In fact, ኣብዚ ሕቶ ዓንደ ብርሃን ሕጂ ናይ ዳንኤል ዘቢብ ዝበልኩሞ ጽምር ኣቢሉ ክነግረክና ይኽእል። ምኽንያቱ ሮድማፕ ክህሉ ጀስት ነገሮም ከተላለዮም። ሽመይ ሜሮን ክበሃል። ዕድመ 21፣ ኣትሊስት ካብ ኤርትራ ዝወፅእ ሕጂ 3 ዓመት ገይረ ይኸውን እየ። ክሰምዖ ፀኒሐ ካብ መጀመርታ ነበርኩ። ጀስት ርእይቶ ወይ ለበዋ ጥራሕ ክሓልፍ ማለት እዩ። ርዳእኒ ኣብዚ ብዙሓት ምሁራት፣ ብዙሓት ዓበይቲ ኣለዉ። ድፍረት ክኸውን ይኽእል እዩ፣ ሶ ሶሪ። ኣብታ ናይ ሃይለ ክፍለ ኣደላትን እታ ሓሳብ ኣብቲ ናይ ሚድያ ማለት እዩ። ኣነ ሕጂ ወፂኻ ኤርትራ፣ ሕጂ ተዘይተጋግየስ ቁሩብ ካብቲ ንስኹም ተዘይተጋግየ ኤርትራ እንድሕር ቅድሚ 20 ወይ 15 ዓመት ወፂኻ፣ ቅድሚ 15 ዓመት ዝነበረት ኤርትራ ኢኻ ትፈልጥ። ድሕሪ 15 ዓመት ዝነበረት ኤርትራ ኸ ኣነ ይፈልጣ ማለት እዩ። ሕጂ ኣብ ኤርትራ እቲ ሽግር እንታይ እዩ እንድሕር ኢልኩም ንዓይ ሓቲትኩምኒ፣ ብትኽክል እቲ ህዝቢ ህግደፍ እንታይ ኣይፈልጡን። ኣደይ ህግደፍ እንታይ ኣይትፈልጦን። ናይ 75 ተጋዳሊት እያ። ኣነ ተኣሲረ መፅየ፣ ከምዝን ከምዝን ግፍዒ ወሪድኒ፣ ከምዚ እኮ እዮም ገይሮም ነገር ኣይትኣምንን እያ። ሶ እቲ ህዝቢ ብትኽክል እቲ ስርዓት እንታይ ዓይነት ጭካነ ይፍፅም፣ እንታይ ይገብር እኮ ኣይፈልጥን እኮ። ዳትስ ዋይ እኮ እዩ ዘይኣምነኒ። ሓንቲ ነገር ግን ይፈልጥ እዩ። ሃገር ሕማቕ ከም ዘላ ይፈልጥ እዩ። ሕማቕ ኣላ እወ ገለ። ሕጂ ኣደይ ትማሊ ደዊለላ ይዕልና ነይረ። ስማዕ እንዶ ገለ ኢላትኒ፣ ገለ ኢልያስ ናብዞም ተቃወምቲ ኣትዩ ኢላትኒ ኢለናኒ። ሕጅስ ናብኦም ተኣቲኻ ኸስ ኣኺልካ ትርፋ ኢኻ ትኸውን ገለ ኢላትኒስ። ሕጂ እንታይ ሓሲበ፣ እቲ ውሽጢ ዘሎ ህዝቢስ እቲ ስርዓት እንታይ ገይርዎ? ተቃወምቲ ዝበሃሉስ ፖይንት ይገብር። ኣደይ እኳ መንግስቲ እኳ ሕማቕ ከም ዘሎ እኳ ትዛረብ ኣላ። ዓዲ በቃ ንህደትካ ዶ ትብለኒ? እወ፣ ታዲያ እሞ ተጋዲልኩም መፂኹም ንህደት እየ፣ ኢሳያስ ዝበሃል ገለ ኢለ የስሕቓ ማለት እዩ። ጥሩ ይኮነ ግን የስሕቓ። ሕጂ፣ ኣደይሲ ኣብ ገዛ ኮይና ትሓምምሽ ኣላ፣ እቲ ኩሉ ህዝቢ ነቲ መንግስቲ ይሓሚ ኣሎ። እሱ ምዃኑ ተቃውሞ ብትኽክል ኣይፈልጦን እዩ እቲ ህዝቢ። ተቃወምቲ ዝበሃሉ ውሱናት ጉጅለታት ኣለዉ። ሕጂ እዞም ጉጅለታት እዚኦም ከ እንታይ ገይሩ እዩ ስእሊ ሂብና ኢሳያስ? ሃገር ከጥፍእዋ እዮም፣ ጠፊኣ እኳ እያ ዘላ ሃገር። ደጀን ዓንዲ ሕሸልሲ ካብ ካርሸለ ክሃድም ከሎ ኣብ ኤርትራ ነይረ። ኣብ ኢንተርቪው ክሰምዖ ከሎ ሳፍታ መንደቕ እንታይ ኢሉ ጽሒፉ? ሙት ዶ ካብ ሞት ይፈርሕ ኢሉሲ ዓመት ሙሉ ነታ ጥቕሲ ተለማሚድዋ። ስለዚ ህዝብና ሞይቱ ከም ዘሎ እኮ እዩ ይፈልጥ። ብትኽክል እንታይ ይብለካ? እንኳ እዚ መንግስቲ እዚ ኮይኑ ጽባሕ ንግሆ እዛ ሃገርሲ ሊብያ ትኾነት ከብለካ። እቲ ፍልልይ እኮ ኣብ ሊብያ ብረት ስለ ዘሎ ጥራይ፣ ይታኾሱ ስለ ዘለዉ ጥራሕ እኮ እዩ። እምበር እታ ሃገር እኮ በቃ እቲ ሓደ ጀነሬሽን እኮ ኣጽኒትና ኮይና፣ ጸኒቱ እኮ ሓደ ጀነሬሽን። ኣብ ኤርትራ እኮ ሓድሽ ኣይደንቲቲ እኮ እዩ ዝሰርሕ ዘሎ ኢሳያስ። ኣረኖ ምናልባት ሓድሽ ዓይነት ህዝቢ እውን ክህሉ ንኽእል። ነቲ ሓድሽ ወለዶ እናጽነተ ከም ዘይወልድ ጌርካ፣ ቁጠባ ናይቲ ሃገር ኣብ ዜጋታት ብምልኦም ኣባሪርካ፣ ማዕረ ከምዚ ዝኸይድ ዘሎ። ሕጂ እቲ ሜድያ ኣብ ምንታይ ዘተኮረ ክኸውን ኣሎ? ኣብቲ ስነ ልቦና ናይቲ ህዝቢ። ኣነ እኮ ብዛዕባ ኮሚደረን ሽጉርትን እየ ክዛረብ ዝውዕል ነይረ። በቃ እንድሕር መልሲ ብሎ ሎሚ ሓንቲ ሽጉርቲ ሓሲራ ኮሚደረ ገለ። ሕጂ ብዛዕባ ሽጉርትን ዓንተ ወይ መንሽሩ ዘምጻእ ራእይ ክንብላዕ ኣለና። ተስፋ ክንቦ ኣለና። ኤርትራ ትበሃል በቃ ሰላማዊት፣ ንመጻእ ተስፋ ዘለዋ፣ ክትዕረ ትኽእል ሃገር ከም ዘላ። እንተኾነ ግን ሓደ ጸላኢኡ ስርዓት ከም ዘሎ ኢና ክንነግሮ ዘለና። Most of the time. What's the meaning of constitution? ሕጂ ኣብ ኤርትራ ከለኹ ኣነ፣ እዋ፣ እንድዒ፣ ጉጅለ 15 ይፈልጦም ነይረ። ትረፍ ኮንስቲቱሽን እንታይ ክፈልጥ ኣነ? ኣብ ኤርትራ ኸኣ እቲ ናተይ ጀነሬሽን ተሪፉ ኣሎ። ናተይ ጀነሬሽን ከኣ ሳዋ እዩ ዝኸይድ ዘሎ። ሳዋ ከይድካ እንታይ ይኾን ዘሎ ኩላትና ንፈልጦ ኢና። ሳዋ ማለት፣ ፍርሒ ተማሂርካ፣ በቃ ሓደ ስርዓት ኣምሊኽካ ከም ትኸይድ እዮም ዝብሉ ካብ ሳዋ። ሕጂ ከምዚ ዓይነት መንእሰይ ኢና ብሜድያ ንዛረብ ዘለና። ብሜድያ ክንዛረብ ከለና፣ ቀዳሚ ምሕር ናይ 6 ሚልዮን ህዝቢ ሓላፍነት ተሰኪሙ ይዛረብ ከም ዘሎ በዓል ሜድያ ክፈልጥ ኣለዎ። በታ ሜድያ እቲኣ ሃገር ክትብተን ትኽእል እያ። በታ ሜድያ እቲኣ ካብ ሓደ ክንኣቱ ንኽእል ኢና። ታሪክ ሩዋንዳ ህያው ምስክር እዩ። ታሪክ እንድሕር ተመሊስና ፈቲሽና፣ ሓንቲ ረድዮ ወይ ሽግር መጺኡ። ሶ ሜድያ ክንገብር ኣለና። ኦፍ ኮርስ እቲ ሜድያ ንገብሮ ግን ንቋጻጸሮ ክኸውን ኣለዎ። እዚ ሜድያ እዚ ክንቋጻጸሮ። ካልኣይ ነጥቢ ኸኣ እቲ ህዝቢ ኣብ ኤርትራ ዘሎ ሕማቕ ነገር ኩሉ ኣኺሉ ሓሊፍዎ እዩ። ትማሊ ኣብ ቃሓውታ ማይ ነይሩ ዒላ ካብኡ ሰብ ዝሰትየሉ ነቲ ዒላ ከይዶምስ ደፊኖም። ደፊኖሞ። ነቶም ሰብ ቦጣትካስ 4,000 ቆጻ ማይ ሂብኩም እዩ። ሶ ልቺ ኣብ ኤርትራ ማይ ኮ ተሳኒ። I don't know፣ ሩዋንዳ ስማርትፎን ሰሪሐ ኢሉ ብቐዳማይ ይዛረብ ነይሩ። ፖል ካጋመ እሞ ኣብ ኤርትራ ካደ ነው ስማርት ሊጋ እዩ ክሰርሓልና ደ ይመስለኒ። ኢሳያስ 27 ዓመት ኣብ ሊጋ ኣለኹ ይብለና ኣሎ። እቲ ሊጋ እኮ ኣሎ፣ ማይ እኮ ኣሎ እቲ ሊጋ። ህዝቢ ግን ማይ ኣይወሃብን። ስለምንታይ ግን ኣነ ማይ ከይተዋሃብኩ? ስለምንታይ ግን? ምኽንያቱ ልቺ እንተተዋሂበ፣ ማይ እንተተዋሂበ ዳ ክጸግብ እንዲ። ኦ፣ ማይ ተሰትየ እኮ ብዛዕባ ካልእ እኮ እየ ክሓስብ። ሶ እንታይ ክገብረኒ ኣለዎ? ክቋጻጸረኒ እንተኾይኑ ኮሚደረ፣ ሽጉርቲ፣ ልቺ፣ ልቺ መጽያ ትጸንሕ ምሽ? ኣነ ደሳቐኒ እየ ዝዝክሮ ወላ። ዋይ ተመስገን፣ ኣምላኽ ይባርኮም በል። ሽዑ ኺድ ምስ በለትካ፣ ህልም የብልኩም በል። እቲ ማይ ኣሎ። ሕጂ እዚ ዓይነት ሕብረተሰብ ሲ ብዛዕባ ዓብዪ ነገር ብዛዕባ ፖለቲካ ክንሕስቦ ኢና ንዛረብ ዘለና። ኣበየናይ ዓይነት ደረጃ ዘሎ ሕብረተሰብ ክንቅይር ንሓስብ ከም ዘለና ኣጸቢቕና ክንፈልጥ ኣለና። ምናልባት ከምቲ ዝገደፍኩማ ኤርትራ ቅድሚ 2000 ከምኡ ዓይነት መንእሰይ ዩኒቨርሲቲ ገለ ቁሩብ ዝሓሸ ዕድል ነይሩኩም፣ ግዜ ደርጊ ተማሃርኩም ነይርኩም፣ ገለ እቲ ናይ ህዝባዊ ግንባር ናይ ንቕሓት ረድኤታት ነይሩ፣ ገለ ንቕሓት ነይሩኩም እዩ። ድሕሪ 2000 ዓመተ ምህረት እዚ ናተይ ወለዶ ግን ከምዚ ኣቕሊልካ ዝረአ ኣይኮነን። ላይክ ከድካ እዎ ከምዚ ኣሎ ገለ ኢልካ ዝርዳእካ። ስለዚ ረብሕኦም ክንነግሮም ኣለና። ነቶም ናተይ ጀነሬሽን ረብሕኡ እየ ክነግሮ ዘለና። ረብሓ ኢኻ እኮ ትነግሮ። ከምዝን ከምዝን ተጌርናስ ከምዚ ክኸውን። ስለዚ እዚ እቲ ሽግር ኢልካ ተቐምጠሉ ማለት እዩ። ስለዚ ዘረባ ብዙሕ ናይ ሜሮን ኬዝ ስታዲ እኮ እያ ናቱ ተስቲሞኒ። ክዳነይ ባኑ፣ ስካርባይከዮ ክዳነይ ባኑ፣ ዓድኻ ዶ ትምኖ? ኣስካርባይ ጎማ ክዳነይ ካኪ፣ ኣስካርባይ ጎማ ክዳነይ ካኪ፣ ዓደይ ክዋጋኣልኪ።